ብዙሕ ከዓ ትወስድ። ሓኪም ምዃንካ ሲ ከምዚ እንድዩ። ገለ ገለ ከዓ ትወስድ። ሕጂ ይኸብደካ ደይኮነስ ትሕንቅቓላ ገለ ዓይነት ኢኻ። ጽቡቕ ናተይ ካብ ዳዊት ተባሂልካ ዘይትወስድ ሲ ሃክ ተባሂልካ ተወሲድካ። ጽቡቕ ኣለኹ። ገለ ሲ። ሰላም ዝኸበርኩም ተኸታተልቲ ዳኬና ቶክ ሾው፣ ከምኡውን ኩላትኩም ሰብስክራይበራት ኤሪትራ ሚድያ ኔትወርክ። ፈላሚት ኤፒሶድና ናይ 2026 እንኳዕ ብሰላም ኣራኸበና። በብዘለኹሞ ሰናይ ቅንያት ቀኒኹም ክትኾኑ ተስፋ እንዳገበርና፣ ሎሚ እኳ ሒዝናዮ መፂና ዘለና ጋሻ ዳርጋ ተመላላሳይ ናይዚኣ ቻናል ኮይኑና እዩ ዘሎ። ሓወይ፣ thank you ዕድመና ኣኽቢርካ ብምምፃእኻ። ንእሽተይ ዕላል ንክንገብር ቅድሚ ደሓን ቅድሚ ናብቲ ዕላል ከማን ምእታውና ብቐዳማይ እኳ ሓቲተካ እየ፣ መግለፂ ናይ ሽምካ ሂብካ ኢኻ ቅድሚ ሕጂ። ዋላ እውን ኣዕሊልና ሲ ገሊኦም ሰባት ሃክ ትገብር ነርካ ዲኻ ኢሎም ኢልካስ ኣስሒቕካኒ ኢኻስ ኣብ ሓንጎለይ ቀኒያ እታ ከምኣ ዘረባ። እታ ዘይዕለልካያ ዕላል ኣብ ኤሪትራ ሚድያ ኔትወርክ ናይ ሃክ ምምስራት ናታስ ከመይ ትመስል? ኣነ እኳ ዕለሉኒ ግን ስለ ጆክ ዝገብረሉ ገለ መለታት ሲ ንዑ ክዕለኪ ተኮይነ እምበሪ እቲ ፍልይቲ እንድያ እታ ሽም ሲ ኣብ ባህልና ሲ ከምኡ ዓይነት ሽም ገለስ ኣይነበረን። ኣነ ብዙሕ ከዓ ተሳቂለ ብፍላይ ኣብ ሳሕል ፀገም የብሉን ማለት ሽምና ምስ ታሪክ ምስ ገለ ኣብቲ ምስ ሕብረተሰብ ኣብዚ ምስ መፃና ኣብ ኣስመራ ግን ቤት ትምህርቲ ሕጂ ጭንቀት እዩ። ቀዳማይ ዓመት ከምዚ መጀመርያ ናይ ዓመተይ እያ እዛ መደብ ገለ ምሽ ትብል ኣላ። ኣነ ሕጂ መጀመርያ ዓመት ናይ ቤት ትምህርቲ ክፀልኦ መዓት እየ ነይረ። ምክንያቱ ኩሉ እቲ ሰብ መን ሽምካ ገለ ሲራክ ሮቤል ዓሊ ገለ ዝፀኒሑስ ሃክ ክብል ሕጂ ካብቲ መምህር እዩ ዝጅምር። እቲ መምህር ደው ብል ብምሉኦም እቶም ሰባት ከዓ ይጥወዩ። ሽዑ ከይዱ ኣብቲ ሰሌዳ ይፅሕፋ። በቃ ብሕፍረት። ሕጂ ሽዑ እቶም ደቂ ክላሰይ ከዓ ፃወቱለይካ። ዓርከይ ነይሩ እንታይ ይብል ብኡ ኢና ተላሊና። እዛ ሃክሲ ከምዚ እንደ ላኪ ሽማ ከልብና ኣላ ከምኡ ትመስል ሃክ ሃክ ገለ ብለኒ። በቃ ንበኣስ ገለ ሕጂ ከይዱ ወላ ኣዕሩኽ ኮይና ኣለና። ሕጂ እታ ሽመይ ስኹም እዛ እንተ ሓሊፈ እቲ ሓቀኛ ታሪክ ሕጂ ኣብቲ ናይ ኤሌክትሮኒክስ ከዓ ስለ ዝሰርሕ ከዓ እዚ ሳጉ እያ ትኸውን። ምክንያቱ ሃክ ክገብር ክኸውን እዩ ኮምፒውተር ክሕዝ ገለ ገለ ኢሎም እምበር እታ ቀንዲ እታ ሽሙ ቅድሚ ሕጂ እውን ኣዕሊለያ ነይረ። ናይ ሓወቦታተይ ናይ ስውኣት እያ። ከምቲ ዝበልኩ ኣብ ስድራ ቤትና ሰለስተ ክጋደሉ ኣቦይ ደለዎም ማለት እዩ። ምስ ከዱ እቶም ክልተ ኣይትጥፈኒ ተሰዊኦም ማለት እዩ። ምስ ኮነ ሕጂ ስድራይ ጥራይ ዘይኮነ ከማን እቶም ደቂ ኣሃዱ ገለ እዮም ሓሲቦማ ምስ ተወልደስ ናይ ስውእ ግድን እንዲ ዝወፀ ናይ መን ንሃቦ ገለ መለታት ገለ ሕጂ ክልቲኦም ከዓ ተሰዊኦም ኣለዉ። ሃብተ ጎይትኦምን ክፍለ ጎይትኦምን ዝበሃሉ ኣሕዋቱ ከዓ ሕጂ ሃብተ ዶ ንበሎ ክፍለ ዶ ንበሎ ገለስ እብሉ ነይሮም። ናብዚ ናብዚ ይብሉ ዓርቶም ኣሃዱ እዮም በቃ። ኣሃዱ እዮም መሪፆም ሃክ። ሕጂ ከምኡ እዩ ድብለካ ማለት ንዓለልና እንዲና ከምዚ ህዝባዊ ግንባር ሓርነት ኤርትራ ክትብል ህግሓኤ ገለ ምሽ ትብል እሞ ነዚ ከዓ ካብ ሃብተ ማርያምን ክፍለ ማርያምን ንብሎስ እንታ ሽሙ ውፂና ኮምባይን ንግበራ። ናይ ክልተ ኮነልና ሃክ ንበሎ ኢሎሞ። ፅብቕቲ። ከምዚ ብሕልፊ ብንኣሽቱና ከለናስ ሽም ይኸብድ እዩ ንቆልዓ ገለ ዝበሃል ኣሎ። ተኸብደካ ዶ ነይራ ብዘይካ ኣብቲ ትምህርቲ? Of course ትምህርቲ ናይ ግድን እዩ። ፍሉይ ሽም ኣዋኑ ረኺቡ ተምሃራይ ክስታ ክገብረካ ናይ ግድን እዩ። ግን ምስቲ ታሪክ ናይ ሓቦታትካ ጌርካስ ትኸብደካ ዶ ትብል እታ ሽም? ሕጂ እቲ ምኽባድ ገለ ኣብቲ ንእሽተይ ከለኻ እኳ ኣይርዳእካ እንዲ ግን እንታይ ሓለፋ ኣላታ ማለትሲ ከምዚ ንኣብነት ኣሞታትካ ገለ ሕቁፍ ኢልካ ከምዚ ንዕኦም ዝረኸባ መስላ ገለ ምክንያቱ መዘከርታ እዩ ገለ። ሕጂ ስኻ ኢንጆይ ትገብሮ ኢኻ ሓለፋ ቸኮሌት ወይ ካራሜላ ትወሃብ ናይ ገለስ ኣለዎ። ወዲ ስውእ ምዃኑ ገለ ብዙሕ ከዓ ትወስድ። ሃክ ምዃንካ ሲ ከምዚ እንድዩ። ገለ ገለ ከዓ ትወስድ። ሕጂ ይኸብደካ ደይኮነስ ትሕንቅቓላ ገለ ዓይነት ኢኻ። ጽቡቕ ናተይ ካብ ዳዊት ተባሂልካ ዘይትወስድ ሲ ሃክ ተባሂልካ ተወሲድካ። ጽቡቕ ኣለኹ። ገለ ሲ። ኢንጆይ ትገብሮ። ድሓር ምስ ዓበኻ ኢኻ፣ ምክንያቱ ናይ ስውኣት ምዃኑ ገለ ምስ ፈለጥካ፣ ክብርታቱ። ከምዚ ወይለ፣ እዚስ ሓላፍነት እውን ኣለዎ እዩ። ዋላ ሕጂ ኣቦይ ነብሱ መሓሮ፣ ዋላ እቶም ኣዕሩኽቱ ዝትከውሉ፣ ናይ ሓደ ኸደይትዎ፣ ናይ ክልተ ክልተ ኮምባይን ትገብርዎ። ናይ ሓደ ስውእ እኳ ከይከውንሲ፣ ናይ ክልተ ሓላፍነት ሂብካያሲ ኣይከብዶን ገለ መለ ብሎ ከምዚ ከዕልልዎ ከለዉ ማለት እዩ። ሕጂ ድሓርሲ ከብድ ይኸውን እዩ፣ ኣይደን ነው። እንደ እናለበምኩ ምስ ከድኩ እናኸበደኒ ተኸደ። ስጋ ሕጂ። ኣነ ንስኻን ኣክቹዋሊ ሌላና ከምዚ ኣብ መመረቕታ ናይ መጽሓፍ ኢና ተላሊና። ብሓፍትና ዳናይት ገብረ ህይወት ዝተገበረት ትርጎማ መጽሓፍ ተጸበበ። ንባዕለይ እውን ጋን እዩ ኮይኑ ንሽዑ ትነግረኒ ቀንያ ሃክ ዝበሃል ኣሎ። መን እዩ ሃክ? እንታይ እዩ ሃክ ኢልካ? ሃክ እያ ሽሙ፣ እወ፣ ሃክ እያ ሽሙ። ተዕልለኒ ዶ እቲ ታሪኽ? ኣይዕለለትን፣ መቸም ኣብኡ ተላሊና። ድሕሪኡ እውን ኣብ ክልተ ሰለስተ እውን ተራኺብና ኣለና። ኣብ ሓንቲ ዕላል እንታይ ነይራ ሽዑ፣ እዚ ብድሕሪ ባይታ ዝዛረብዋ ዝነበሩ፣ ሃክሲ ፕሮፌሽኑ ይፈለጠን ኣሎ ኢሎምኒ። ሞይኡ ዝፈለጠ ሰብ ኣይከዋ። ብኸመይ? ኣይ ስታንድ ኣፕ ኮሜድያን፣ ኣይ ቡክ ሪቪወር፣ ኣይ ኣብ ናይ ኣይተ ዓለም ድዩ ዘሎ ኣይፈለጠን ኣሎ እብልዋ። እሞ ማልቲታስክ ክገብር ኣሎ ሰብ እዚ ማለት እዩ። ቡክ ሪቪው ክትገብር ከለኻስ፣ እቲ ኣርትዖት ክግበር ከሎስ ብጆክ ጌርካ ክትገብሮ ከለኻ፣ ሕጂ ኣብ ኣብነት ኣብ ናይ ተጸበበ ኣብ ናይ ዳናይት ዝተገበረስ፣ እቲ ተምጽኦ ዝነበርካ ዕላላትን ጆክስሲ ቤስድ ኦን ናትካ ስቶሪ ኢኻ ትገብሮ መብዛሕትኡ ግዜ ከም ዝተቢለልካ ዘለኹ። ካብ ምንታይ ተላዒልካ ኢኻ ከምኡ ትገብር? ሕቶ ዲኻ ሓቲትክኒ ዘለኻ? ኣብ ሰለስተ፣ ኣብታ ቀዳመይቲ ደሓን ንመለስ። ሕውስ ኣቢለየን እንዴ፣ እታ ሓሳብ ከይትኸደኒ። ኣነ ሕጂ ብፍላይ እታ ተኣሽሙ ምስ ገበርክሲ፣ ሞይኡ ይፈለጠን ገለ ምስ በልክንስ። ተሰሚዓትካ ዶ? ኖ፣ ኖ፣ ኣይኮነን። ሞይኡ ዝፈልጥ ሰብሲ ይህሉ ዶ ይኸውን ኢለ። ብራቮ። እዚ ሰብ እዚ ክረኽቦ ምደለኹ እንተዝህሉ ማለት እዩ። እወ፣ ኣይ ቲንክ ኣብቲ ናትና ስታንዳርድ ኣብ ኤርትራዊ ዘዛርብ፣ ኩል ግዜ ዘዛርብ፣ ኮሊፈካ እምበር ዘዛርብ ኣርእስቲ እዩ። ብሕልፊ ብኣስመራ ንዘሎ መንእሰይሲ ኣብ ኩሉ ክኣቱ ትሪኦ እሞ፣ ብሕልፊ ኣብ ስነ ጥበብ ዘሎ፣ ማእዲ ስነ ጥበብ ዘሎ፣ ዋ፣ ከምዚ እንድዩ፣ ኣይ፣ ከምዚ እንድያ፣ ገለ ይብል እዩ። ኣነ ብሕማቕ ኣይሪኦን ፐርሰናሊ። ሕማቕ ነገር ኣይኮነን። ሕጂ ንሓደ ሰብ ኣብ ሓደ ታኒካ ወይ ኣብ ሓደ መዐቀኒ፣ ኣብ ሓደ መዐየሪ ከተእትዎ ምድላይ እንዲ እቲ ተኣሽሙ፣ ናይቲ ሰብ ተኣሽሙ። ኣነ ነብሰይ ብኸመይ እየ ድገልጻ? ዋላ ቅድሚ ሕጂ እውን ኢለያ ነይረ ኸውን እየ። ኣነ ደላይ ነብሰይ እየ። ስቲል ኣነ እውን ንሃክ እውን እደልየ እየ ዘለኹ። ስጋ ሕጂ ኣይረኸብኩን ዘለኹ። ሕጂ ክረኽቦ ተኾይነ ኸዓ ክደልየ ይደልኒ። ማለትሲ ሰባት ከምኡ መስሎም ይብሉ፣ ዋ፣ ስኻ ኣይዋጻካን እዩ ትገብሮ ዘለኻ። ከምዚኣ ጥዓይልካ ሰጥ ኢልካ ኣብዚኣ ጉዳይካ ዘይትገብር ገለ ይብሉኻ። ግን ኣብኡ ኸዓ እቲ ሃክ ዝበሃል ኣይጸንሓንን እዩ። እንድሕር ረኺቦሞ ኮይኖም ነቲ ሃክ ክነግሩኒ፣ ኣነ እውን ደልዮ ስለ ዘለኹ ማለት እዩ። ሕጂ ደላይ ነብሱ እየ ኣነ። ማለትሲ ነብሱ ማለትሲ ነታ ናይ ብሓቂ ንስኻ ምሽ ኣላ እታ ውሽጥኻ ንዓኻ ደልያ። ክደልያ ተኾይና ኣብ ኩሉ እየ ክደልያ። ማለትሲ ክፍትን፣ እቲ ህይወተይ ከይረኸብኳ እውን ውዱእ ይኸውን። ብዙሕ ሰብ ንነብሱ ይረኽባ ድዩ ኣይረኽባ። ሕጂ ብዓይኒ ፍታ ሽዓ ኢንጆይ ስለ ዝገበሩኻ፣ ንኣብነትሲ፣ ሰሲ ንዓኽስ ኣብ ከምዚኣ ስለ ዝረኣኹስ በዚኣ በቃ ክውድእ፣ በቃ ኣብታ ፎርማት እያ የእትየስ በቃ ወዲኤ ገለ ክብል የብሉን ኮይኑ ይስምዓኒ ሰብ ማለት እዩ። ግን ዋላ ጸኒሕ ኢለ እውን ጎያይ እውን ክኾን፣ ብኡ ትኸውን ትኾን፣ ገለ ሳይክል ፍትን ይኸውን። ንሰብሲ ሓጹር ንገሩ ይፈትን ኣብ ኩሉ ተኣሽሙ ይገብር። ኣነ ከምኡ እየ ድኣምን፣ ምኽንያቱ ደላይ ነብሱ ስለ ዝኾንኩ ማለት እዩ። ነብሰይ ይደልያ ኣለኹ። ምስ ረኸብክዎ ተሃክ ነገሮም ኣነ በቃ እዚኣ ናተይ እያ ገለ። ዋላ ክሳብ 60 ገለ ተበጺሕካሲ፣ እቲ ነብስኻ፣ እቲ ሰልፍ ዲስከቨሪ ዝበሃል እንድዩ። ስጋዕ ሽዑ ትደልያ ዶ ትብል ነብስኻ ወይስ ኣብ መንጎስ ኢቨንቹዋሊስ ኣብቲ 40ታት፣ ሕጂ 40 ምስ ኣተኻሲ ዲስከቨር ትገብራ ኢኻ፣ እቲ ናትካ ካራክተር ዝበሃል ኣሎ። ገሊኡ ቀልጢፉ ከም ዝበልካዮ ነብሱ ቀልጢፉ ዝረክብ ኣሎ። ብሓንቲ ሞያ እውን ተቐይዱ ዝኸይድ ሰብ ኣሎ። ንዓይ ሕጂ ንኣብነት ኤግዛምፕል፣ ብናተይ ኤግዛምፕል ክበካስ፣ ኣብ ናይ ሓድሽ ዓመት ናይ ኣስመራ ፓላሲ መደብ መሪሐ ነይረ። ሕጂ ኮሜንት ሓደ ሰብ እንታይ ኣብ ኩሉ ትኣቱ ኢሉ ጽሒፉለይ። ሕጂ ኢለዮም ኣነስ ከም ቀንዲ ከማንሲ እዚ ናይ ዩቱብ ከማን ዘይኮነስ ከም ሆስት እሰርሕ ነይረ ይቐድም ኣብ ደገ ከለኹ ዝኾነ ናይ ኢቨንት ክግበር ከሎስ ኣለኹ ኣስመራ ፓላስ ከምኡ ገብር እየ። ሆስት ኮይነ እየ ሰሪሐ። እንታይ ኣብ ኩሉ ትኣቱ ምስ በለስ ሆስት ኮይነ እየ ሰርሕ ነይረ ኣብቲ መደብ። ከም ሱቕ ኢለ ይኮንኩ ምስቶም ደረፍቲ ጠጠው ኢለ ዝነበርኩ። And እቲ ናተይ ፓሽን እውን ስቲል ኣይረኸብክዎን። ሜይቢ ከምዚ ናትካ ዲፕሊ ኣትየ ኣይፍትሾን ኣለኹ ንብል፣ ተዝፍትሽ እውን ካልእ ምረኸብኩ። ግን 40ታት ምስ ኣተኹ ሰርተን ካልም ዝመፀ ነገር እውን ኣሎ ምስቲ ዕድመ። And personally ሽዑስ I was like, okay, ረኺበያ ኣለኹ እታ ሰሰን ክትኾና ዘለዋ። ፉል ካፓሲቲ ኣይኮነን፣ ግን ሰርተን ካፓሲቲስ ረኺበ ስለ ዘለኹ ዕጋበት ረኺበ እየ። ከምዚ ናትካ ከኣ ኣሎ ከኣ ክቕጽል ይኽእል። ሶ ንዓኻ ብናትካ ፐርስፐክቲቭ ሕጂ ክትሓስቦ ከለኻ ብናትካ ኣተሓሳስባስ ስጋዕ ክንደይ ኢኻ ከምኡ ክትፍትሻ ነብስኻ ኢልካ ትሓስብ? ኣነ ሙሉእ ህይወተይ ክፍትሻ እየ ደሊ። ምኽንያቱ እቲ እዚ ገደብ ሓጹር፣ ኮምፎርት ዝበሃል ማለት እቲ ሰብሲ በቃ ገለ ምእንቲ እቲ ሰብ ክሕጎስ ገለ ኢልካ ክትሃርም ትኽእል ኢኻ። ንኣብነት ኣብ መጽሓፍ ጽቡቕ ስለ ዝጸሓፈ ንሓደ ክጽሕፈልና ጥራይ ንደሊ። ብቐዳይ ናይ ኣለም ሰገድ ነይሩ፣ ናይ ኣቦና ኣለም ሰገድ ሲ። እቶም መንእሰያት ነሸግሮ። ኣለም ሰገድ ጽሕፈት ኣይትቕጽልን ዲኻ? ገለ ኣይትገብረልናን ዲኻ? ገለ ኣኽለኒ ባዕልኹም ባ ግበርዎ ኢሉ ኣብቲ እንታይ ማለት ይመስለካ? እቲ ክቕይር ተደለየ ወይ ናብ ካልእ ከዕርፍ ደሊ ሰብሲ ንሕና ክንሕዞ ኢና ንደሊ። መሓሲ ከምዚ ክትብልዮ ዝጸናሕኩ ብዙሕ ይርእየኪ እሞ እሱ ኣንኮምፎርት ይስምዖ እቲ ድዕዘበካ ዘሎ ሰብሲ። ዋላ ይሓመልካ ስታይል ናይ ጨጉርኻ ባ ኣይትቐይሮ ይብለካ ገለ። ኣይ በቃ ሰብሲ በቲ ሓንቲ ክለምደካ ክእል ኣለዎ ገለ። ደይ ላጽያ ፍርቃ እዚኣ ላጽያ ፍርቃ እንድሕር ከምኡ ኮይናትንሲ ሰብሲ እቲ እንታይነቱ ክረክብ እቲ ናይ ብሓቂ ናይ ውሽጡ ክፍኖ ጥራይ እዩ ዘለዎ። ኣብ ዓመቱ ዲ ክረኽባ፣ መወዳእታ ዓመቱ ዲ ከይረኸባ ዲ ክመውት፣ ኣብ ፍርቂ ናይ ከምዚ ምስ ብስለት ትረኽባ ኢኻ ይብሉ። ኣነ ክረኽባ ኣይደልን እየ፣ ምኽንያቱ ሰብሲ እቲ ፖቴንሻል ናቱ ቱ ዘ ሊሚት እናፈተነ ክኸይድ ይኽእል እዩ፣ ጸገም የብሉን። ከምዚ ዝበልኩ ብፍላይ ክፉት ኮንካ እንድሕር ፈቲንካዮ ሰብ ኮይኑስ ዘይገብሮ ነገር የለን። ጥራይ ወዲቕካ ትሕዞ ዶ ነቲ ነገር እዩ። ጥዕም ተብሎ፣ ኣነ ብዙሕ እዋን እዞም ናይ ምብራቕ ፍልስፍና ዝበሃሉ ኣለዉ፣ እዞም ናይ ዘን ዝበሃሉ ከምኡ እዮም። እቲ ብዙሕ ናቶም ተኸታሊ ዓይነት ማሲ ከምዚ ተንብበሉ ገለ መለ ትኸውን ምሽ የሐጉሱኒ ሕጂ። ግጥሚ ይፍትኖ ሕጂ እቲ ሓደ ሽሙ ክዝክሮ ኣይከኣልኩን፣ ሞታ ሽሺ ገለ ሽሙ። ሰባት ገጥሙ ርእዩሲ እስከ ግጥሚ ገለ መለስ ኣብቲ ግጥሚስ ፐርፈክት ኮይኑ በቃ እዚ ገጣማይ ክኸውን እዩ ገለ እናበሎ ገዲፍዋ። በቃ እዚኣ እታ ግጥሚ በፂሕዋ፣ እታ ሊሚት በፂሕዋስ ገዲፍዋ ከይዱ። እንታይ ኣለዎም ናይ ሳንስክሪት መፅሓፍ ኣለዎም ከምዚ ገለ ዋላ ናይ መፃኢ ድነግር ገለ መለስ እስከምኡ ነገር ክእል ገለ ኢሉ ኣብ በዓቲ ተዓፅዩ ጀሚርዎ። ሕጂ ካብቲ ተምሃሮ ከዓ ፕሬዲክት ክገብር ጀሚሩ፣ ልክዕ ፕሬዲክት ክገብር ጀሚሩ። በቃ እዚኣ በፂሕዋ በቃ ገዲፍዋ ከዓ ሽዑ ከዓ ሆል ላይፍ ተኣሽሙ ኣብ መወዳእታ ናይ እዚ ዘን ቡድሂስት ዝበሃል ኣሎ ናቱ ተኸታሊ ድኸውን። እሱ እንታይ ድገብር? ገለ ነገር ትወስድ ድሮፕ ትገድፎ ሽዑ፣ ምክንያቱ ህይወት ዝኸም እያ ውሕጅ እያ በቃ። ምክንያቱ ንኩሉ ነቲ ኣሽሙ እናቀየረቶ እያ ትኸይድ። ሕጂ ኣብ ሓደ ኮፍ ምባል፣ ጠጠው ምባል፣ ኣብኡ ከተድምዕ ምድላይ፣ ኣብኡ ክትሃርም ገለ ድብሉ ኣለዉ እንድዮም። ነቲ ሰብ ከተሐጉሶ ደይኮነስ እታ ውሽጥኻ ደላ እታ ሓዊ እሳ ስጋብ ዘላ ትህብ፣ ስጋብ ምስ ወደአት ትኸይድ ትቕፅል። ኣቦና ወልዳብ እንታይ ይብል ኣብዚ እውን ኣምፅየ ስለ ዘለኹ እዞም ደቀይ ኣይተዓይጉ ይብል። ኣይተዓይጉ። ዓይጉ ማለት ሲ ማይ ደው ይብል እዩ። ዋላ ማይ ሕጂ ኣይጨኑን እዩ ምሽ፣ ሕብሪ የብሉን። እንድሕር ደው ኢሉ ግን ይጨኑ፣ ሕብሩ ይቕይር ገለ። ሕጂ ጃስት ፍሎው ኢዱኒ በቃ ወሓዙ በቃ ምስቲ ግዜ እናተቐየርኩም ምስቲ እዋን እናተቐየርኩም። ሕጂ ኣነ ከምኡ እየ ድገብር ኣለኹ፣ ስቕ ኢለ ቅየር ኣብቲ ትርእይኒ ኣብቲ ትርእይኒ ከምዚ ኣነ ስቕ ንገብሮ ዘለና ኣብቲ ንረአ ኣብቲ ንረአ ስቕ መደብ ንመርሕ ሓንሳብ ኣብዚ መደብ ንውሕጅ ኮይና ስጋብ ናብቲ ባሕሪ ንፅንበር ማለት እዩ። ኣነ ፐርሰናሊ ናይ ብሓቂ ኣይፀልኦን እየ። ከምዚ እቲ ናትካ ኮሊንግ ጥራሕ ምርካብ ዘይኮነሲ ንብዙሕ ነገራት ክኸፍተልካ ክእል እዩ። ዳብ ናይ ምፅሓፍ ክእለት ዘይነበረካ እውን ከተጥሪ ትኽእል ኢኻ። ካብ ሚሕር ጆርናል ምግባር፣ ናይ ምትራኽ ዓቕሚ ዘይነበረካ ሜቢ ስቶሪ ቴለር ኮይንካ ክትፀንሕ ትኽእል፣ ብፅቡቅ ጌርካ ተተጠቒምካሉ ክትረኽቦ። ስለዚ ክትረኽቦ ትኽእል ኢኻ። ኣነ ኣይፀልኦን እየ። ብዙሕ እውን ብደገ ኣብቲ ኮሜንትስ ክትሪኦ ከለኻ ኣብዚ ሶሻል ሚድያ ኣብ ስነ ጥበብ ዘሎ ሰብ ብጣዕሚ እዮም ዝትንክፉ። ኢን ዘ ሰንስ ዳት ስለምንታይ ኢኹም ሓንቲ ሒዝኩም ዘይትኸዱ? ስለምንታይ ከ እቲ ሰብ ማልቲታስክ ክገብር ዘይግደፍ? ንዓቕሙ ዋላ ምፍላጥ ዘይኮነስ ዋላ ንሰርቫይቭ ንክገብር ከ? ኣብዚኣ ከም ተዋሳኢት ክሰርሕ ተፀኒሐስ ደሓር ሆስት ተገይሮምኒ ኣብ ካልእ እሰርሕ ኣለኹ፣ ዕለት እንጀራ ይገብር ኣለኹ። ሶ ዘይግደፍ ከ? ሕጂ እዚኣ ኩሉ ግዜ ክስታይ ትገብረኒ እያ። ብኸምኡ እየ ከዓ ብኣኻ ጀሚረ ዘለኹ። ንካልኦት እውን ኣለዉ ሓሲበ እዮም ዘለኹ ከምፅኦም። እዚአን እውን ክንትንክፈን ንደሊ ኢና። ኣሎ ገሊኡ ሰብ ከም ዝበልኳ ናይ ሰርቫይቫል ሞድ ቅጫይ ከብስል ዝብለካ ኣሎ። ሶ ትገድፎ። ስለምንታይ ኢና እንጀርኡ ንዓፅወሉ ዘለና? ሕማቕ ኣይንርአይ፣ ሕማቕ ኣይንስማዕ እምበር ፅቡቅ ስራሕ ተሃልዩስ ይኺድ ኢኻ ትብል። ኤኒወይስ ካሚንግ ባክ ናብቲ ቀንዲ ኣርእስትና፣ ከም ዝበልኩ ከዓ እንቶይ ንሕና ኣብ ናይ መጽሓፍ ዓለም ኢና ንፋለጥ። መጽሓፍ ዓለም ንፋለጥ። ቀንዲ ናትካ ሓይሊ ዶ ክብሎ፣ ፖቴንሻል ዶ ክብሎ፣ ወይ ቀንዲ ዝመሰጥካኒ ናትካ ኣብ መጽሓፍ መመረቕታ ናይ ቢሮክራሲ እያ። ኣብ ብዙሕ ሽዑ እውን ኣብዚ ሶሻል ሚድያ ብዙሕ ወፅያ፣ ቁልፍኻ ሒዝካ ንላዕሊ ኣቢልካ ክትዛረብ ከለኻ፣ ገሊኡ ዋላ ኣብ ሲነማ ሮማ ሽዑ ክንሪኦ ከለና፣ ኣታ ናይ ሓቂ ዶ ቁልፊ ውፅእ ኢሉ ከምዚ ኢሉ ዝርእየካ ሰብ እውን ነይሩ እዩ። ካልኣይቲ ነይራትካ ሰሚዐ። እታ ስርኡ ዝነበረት ቁልፊ ኮነትን ኣውፂኡ፣ ካልኣይቲ ሒዙ መፂኡ ገለ ሰሚዐ ነይረ። ደሓን እቲ ነጥቢ፣ እንኳዕ እታ ነጥቡ ሓሳቡ ገለፀ። ቅድሚ ናብቲ ቀንዲ ዘረባይ ግን ንምንታይ ኢኻ፣ ኦፍ ኮርስ ክግረፍ ቀንየ በዚኣ መጽሓፍ ኢልካ፣ እቲ ታሪኽ ኣብቲ መጽሓፍ ተጻሒፉ ዘሎ፣ እቲ ዘጋጥመ ነገራት ስለ ዘሎ እዩ ኣብ ስምዒት ኣእትዩ ከምኡ ክስታይ ገይሩካ። እንታይ ግብረ መልሲ ረኺብካ? ማለተይ ኢን ዘ ሰንስ ሰብ መብዛሕትኡ ሎሚ ቁሩብ ተይርኢ ኣቢሉ፣ ዋሃ ግዳ ከምዚ እንዲ ገይሩ ገለ ኢሉ ዝውድእ እውን የለን ሎሚ። ቪድዮ ሙሉእ ዝርኢ፣ እቲ ኮንተንት ኩሉ ዝውድእ ብዙሕ ሰብ የለን ሓቂ ዘረባ። ብሕልፊ ዕድመ ንበዓል ቲክቶክ ዝመፅእ ስለ ዘሎ ስካት ተገይሩ ኣብኣ ትርኢ፣ ብኣ እውን ጃጅ ንገብር ኢናን ብጣዕሚ ኢና ክስታይ ንግምግም። እንታይ ከመይ ነይሩ ግብረ መልሲ? እንታይ መፂኡካ ሽዑ ናይ ቁልፊ፣ ናይታ ቁልፊ ቀንዲ? ኣነ ከምዚ ማሕበራዊ መራኸቢታት ብዙሕ ኣይጥቀምን እንድየ። ሰብ ግን ዋላ ካብ ደገ ደዊሉ ገለ፣ "እንታይ ኢኻ ቁልፊ ገለ ሒዝካ ኣብ ገለ ቦታ ርኢናካ። እንታይ እያ ትብል ነይራ? ድሕሪኡ ቅድሚኡ ዘሎ ኸ?" ገለ ይብሎ እሞ፣ እታ መደብ ሕጂ ከምዚ ዝበልክዮ ተቖሪጻ ገለ መለ እንድያ። እቲ ኣብቲ ላይን ክብሎ ዝሓሰብኩ ገለ መለታት መጀመሪ እቲ ተኣሽሙ እዩ። እዚ ቁልፊ ሒዝካ ገለ ከምዚ ክብለኪ ዝጸናሕኩ፣ ነብሰ ጽሬት ዋላ እውን ተዛሪበ እየ። ነብሰ ጽሬት ድብል ድሓር ኣይተዘርግሐን ድዩ ኣይረኣይዎን እዩ እቲ ሰብ እንድዒ ግን፣ ከም ምሳሌ እዩ። ዋላ ብግብሪ እውን ይግበር እዩ። ንኣብነት ኣብ ባህልና፣ ኣብ እምነት ባህልና ሕጂ ንውሽጢ እሾኽ ዘለዎ ኣብ ነብሶም ይገብሩ። ከይድቅሱ ወይ ምሻሎ ንሓደ ስፕሪቹዋል ዕላማ ክኸውን ይኽእል ወይ ንኻልእ ክኸውን ይኽእል። ኩሉ ግዜ እታ ነብሲ ይወግዋ፣ እታ ሓሳዊት ነብሲ ተበራበሪ፣ ተስእ ደኣ ገለ ይብልዋ። ፕራክቲስስ እዩ። እቲ ዋላ ኣብ ካልእ ሪሊጅንስ፣ ዋላ ኣብ ምስልምና፣ ክርስትና፣ ናይ ቡድሂዝም፣ ኣብ ኩሉ ሂንዱይዝም ገለ ነታ ስጋኻሲ ተበራብራ ማለት እዩ። ኣቲ ሓሳዊት፣ ኣቲ ቀጣፊት ገለ ትብላ። ሕጂ ፊዚካል ክኸውን ይኽእል እዩ። ዋላ ብመሽሙ ንገርፈካ ሰብ ከሎ ብቃላት ምጽእ ኢልክሲ ተኽፍእ ኣለኻ፣ ትሓምቕ ኣለኻ፣ እዛ ከምዚኣ ከምዚኣ ገለ። ገሊኦም ልክዕ ዓጽምኻ ዝስምዓካ ዘረባ እዮም ዝዛረቡ። ድሕሪኡ ኣይደግማን ኢኻ። ትበራበር ማለት እዩ። ሕጂ እሱ ምዃን ተኣቢካ ከዓ ዋላ ነብስኻ ክትክት ተበልካ እውን ኣታ ሓሳዊት፣ ኣቲ ሰራቒት፣ ኣቲ ዘማዊት፣ ቃልጣ ፋለጥ ኢና ኢልካ ብመጽሓፍ ደረጃ እውን ከምኡ ትኸውን ኢኻ። ማለት ገሊኡ መጽሓፍ መሰንበብካያስ ውሽጥኻ ኣትወካ። ነብስኻ ትፍንፍና እምበር እዩ። ሕጂ ቢሮክራሲ ተጻሒፋ ደላ ተሪኢኽዮሲ ነቲ ጅግና ኣፈወርቅስ 1% ከማን ኣይኮነን ተጻሒፉ ደሎ። ማለትሲ ናይቶም ብጾቱ ዳታ ኮሌክት ኮይኑ ገለ መለ እዩ። ግን ከም መወከሲት ክትከውን ንመጻኢ ብዛዕባ ዛንታ ናይቶም ፈዳይን ነበሩ ምእንቲ ኣብ ውሽጢ ከተማ ዝሰርሑ ነበሩስ ካልእ መጽሓፍቲ እውን ዝጸሓፉ ክኸውን። በዛ 1% ተጻሕፈት ግን ኣነ ኣንብባ ከለኹሲ እዚ ሰብ ዝወዲ 20 ዓመት ኣብ ሃገር መንቋሕቋሕታ ሒዝዎስ በቃ እሞ ኸዓ ብድፍረት ኣብ መንጎ ጸላእቲ ኮይኑ ምስዚ ኩሉ ጭንቀቱ በረኻ ምውጻእ ደኣ ጥዑም እኮ እዩ። ብረት ትሕዝ ጸላኢኻ ብንየው ኣሎ፣ ንስኻ ኣለኻ ወይ ይቐትለካ ወይ ትቐትሎ። ኣብ ውሽጢ ኮንካ እሞ ኸዓ ኣብ ጎኖም ኮንካ ገለ ክትሰርሕ ግን እሞ ኸዓ ወዲ 20 ዓመት ሲ 20 ዓመት ኢለሲ ንነብሰይሲ ዓጽየ እንታይ ብዛዕባ እንታይ ሓስብ ነይረ ገለ ኢለ ሓሲበያስ እንታይ የበርክት ነይረ? ኣይነበርኩን ከማን እንድዒ ዋላ ክዝክሮ ኣይከኣልኩን። ኣብ ከምዚኣ ገለ ገይሩ ወዲ 20 ዓመት ሲ ድብላ ነብሰይ ብለ ሕጂ ተወዳድር ነው። እዚ ወዲ 20 ዓመት ተፈጢሩ ሓደ ነገር ሓሲቡ ከይዱ ህይወቱ ብኡ ኣብቂዓ እናሰሓቐ እዩ ኣብኡ ደሎ ሲ ቅድሚ እታ ተኣሽሙ ምግባሩስ ሪላክስድ ኮይኑ እዩ ዕላምኡ ክበጽሕ ምዃኑ ኣሚኑ ሓደ መዓልቲ ክዕወት ምዃኑ ኣሚኑ ገለስ ሕጂ እቲ መጽሓፍ ልክዕ ከምኡ ማለት ሲ ንዓይስ ውሽጠይሲ በቃ ቅልጥልጥልጥ ኣቢልኒ ንስኻስ የለኻን ማለት እኮ እዩ። ሃክሲ ጌና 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 ኢኻ ማለት እዩ። ሕጂ እታ መደብ ተቕርባ ኢኻ ምስ በሉንስ ብኸመይ ከቕርባ እያ እዚኣ ሲ ገለ ኢለ እዛ ናይ እዚ ስፕሪቹዋል ኩዌስት ድብልዎ እሱ መጺኒ ማለት እዩ። ባእ ወረግ እቲ ኣብኡ ክገብሮ ዝሓሰብኩ ዳ ምስቲ መደብ ኣይከይድኒ እምበሪ ኣብቲ ናይ ብሓቂ ክዳንካ ቀዲድካ ቁልፊ ጌርካ እዛ ነብስኻ ኣብ ኣኽሎ ተጸሊሉ ኢሎም ከውርድኒ እዮም ካብቲ ተኣሽሙ ሕዞ ሕዞ ኸውን እዩ ገለ ኢለ ናይ ቁልፊ ኣውፂኻ ከማን ሕዞ ሕዞ ዝነበረ ደኣ ጃኬተይ ከምዚኣ ካልካ ንእሽተይ ኢኻ ጣዕ ጣዕ ኢለ ኢለ ከለኹ ናብ ጉዳይ ከይደ ማለት እዩ። ግን እንታይ ክብላ ዝሓሰብኩ እሳ እያ። ሕጂ ኣብቲ፣ I don't know፣ ኣብዚ ከመይ ከም ዝኾነት ኣይፈልጥን እየ፣ ግን ቫይራል ከይዳ፣ ዋላ ብዙሓት ሰባት እታ መጽሓፍ እባ ስደዳ፣ ናይ ብሓቂ ስታይ እያ ገሪፋቶ፣ ገለ መለታት ኢሎም፣ እታ መጽሓፍ ኣበይ እያ ትርከብ፣ ገለ መለ ገለ ይብሉኒ ማለት እዩ። ንጸሓፋይ ማና ሕጂ ከመስግኖ ይደሊ። ማሲ ታሪኽና ንእሽተይ ኣምጺኡ ተኣሽሙ ምግባሩ ንባዕሉ ማና ሲ፣ ማና ባህሪ ንባዕሉስ መወዳእታ ዘይብሉ ታሪኽ ዘለዎ እዩ። እንድሕር እቲ ሰብኣይ ቀሪብካዮስ ኣቦታትና ሲ መዓት ናይ ጅብሃ ታሪኽ ኣለዎ፣ ናይ ህዝባዊ ግንባር ኣለዎ፣ ናይ ኩሉ ታሪኽ ናይ ቃልስና ናይ ሰውራና ዘለዎም። ግን ከምቲ ዓንቶይ ንብሎ ነበርና ትሕት ኢሎም ናይ ካልእ ጽሑፉ ገለ መለታት ሕጂ እሱ ምስ ረኣኹ እያ ነብሰይ ጸሊኤ ሲ፣ ኳዕ ጸደፍኩ ወረግ፣ እቲ ዒላ እያ ትኳዕ ኣተኹ። ከም ሕጂ ሽዑ ዝነበረ፣ እንታይ እዩ፣ ሜይቢ ገሊኡ ሰብ ከይፈለጠካ እውን ዝጸንሐ ነይሩ። መን እዩ ሃክ፣ መን እዩ ገለ ገለ፣ ከምቲ እቲ ሽም ንባዕላ፣ ኦብቪየስሊ እታ ሽም ንባዕላስ መን እዩ ሃክ፣ እንታይ እዩ ሃክ ኢልካ ሽም ዝብሉ ነይሮም፣ ጠቓይዕ ካብዚኦም ዕብይ ዝበሉ ገዳይም ተጋደልቲ። ክልተ ግብረ መልሲ እዩ ነይሩ ሽዑ ክትዛረብ ከለኻ። እቲ ኣርትዖት ናይቲ መጽሓፍ ምስ ወዳእኻስ ናብ ሓሳብካ ምግላጽ ኣቲኻ። ሓሳብካ ክትገልጽ ከለኻ ከኣ፣ ኢን ጀነራል ዝነበረ ኣብቲ ሰዓት እቲ፣ በቲ ኣነ ጽቡቕ ገይረ ዝዝክሮ ተኾይነ፣ ታሪኽናስ ክትረኽ ኣለዎ፣ ይጸሓፍ፣ ሃየ ይጸሓፍ እቲ ታሪኽ ተባሂሉ ትብል ነይርካ። ብዓይኒ እቲ ናይ ሕጂ ዘሎ መንእሰይ ድዩ? ብዓይኒ እቶም ተጋደልቲ ባዕሎም ድዮም፣ ገዳይም ተጋደልቲ ድዮም ክጽሕፍዎ? ብዝኾነ ይኹን ግን እቲ ታሪኽ ይውጻእ እዩ ዘሎ እቲ ዘረባ። ካብ መጽሓፍ መመረቕታ ኣይዕረፍናን ሓቂ ዘረባ። ዝሓለፈ ዓመት ብሕልፊ ሲ፣ ከምዚ ገለ ብኩራት ከማን ናይ ትምህርቲ ኮነኒ፣ ኣነ ፐርሰናሊ ከምኡ ኮይኑ ክስምዓኒ ጀሚሩ። እውይ፣ ትማሊ ሓሊፋትና ዓርቢ ገለ ክትብል ጀሚርና። እሱ ኸኣ ጽቡቕ እዩ። ብክልቲኡ ቋንቋ ኸኣ እዩ ዘሎ ሕጂ። ብእንግሊሽን ብትግርኛን እዩ ዝጸሓፍ ዘሎ። ካብ ምንታይ ተላዒልካ ኢኻ ኣብቲ ሽዑ ሰዓት ሕጂ ካብ ግብረ መልሲ ናይ ቢሮክራሲ ድዩ ከምኡ ኣቢሉካ ወይስ ብውሽጥኻ ስለ ዝጸንሓካ እዩ እቲ ስምዒታት፣ እዚ ታሪኽናስ ክወጽእ ኣለዎ፣ ክጸሓፍ ኣለዎ ዝበልካ ሽዑ መዓልቲ? ንገሊኦም ዳ ከይተኾሪለይ እምበሪ፣ ናብ እዞም ፐርፌክሽኒስት ዝበሃሉ ምሽ ኣለዉ፣ ውጹኣት ክንከውን ገለ መለ ዘይከድልየና ይኽእል እዩ። ማለት ሲ፣ ንእሽተይ ታሪኽ ሲ፣ ስለምንታይ ንኽስቶ ተሪፋ ድብል ባእሲ ኣለና ንሕና ከም ኤርትራውያን። ሕጂ እዚ ዋጋ ከዓ ከኽፍለና እዩ ኣብ መወዳእታ። ታሪኽ እንታይ ኢኻ ትገብሮ? ኣብኣ እውን እታ ዝበልኩዋ ቃል እንታይ እያ? ብዛዕባ ታሪኽ ኣይትጨነቑ፣ ዋላ ነቶም ታሪኽ ዝጽሕፉ። ታሪኽ ናይ ድመጽእ ወለዶ እዩ። ብዛዕባ ዛንታ ተጨነቑ። ማለት ዛንታ ክንገሪ፣ ዛንታይ ናይ ኩላህና ዛንታ ምስ ኣከብና፣ ድትርኾ ሰብ እቲ ኔክስት እዩ። ነተን ክትሞታት፣ ነተን ፓተርን ኣላጊቡ ታሪኽ ድምስርት እቲ ኔክስት ወለዶ እዩ። ሕጂ ንሕና ግን እንታይ ንኾን ኣለና? ሕጂ ባዕልና ታሪኽ ክንጽሕፍ ኢልና፣ ታሪኽና ኣይተጻሕፈን ገለ። ሕጂ ንውረድ፣ ታሪኽ ይጽናሕልና እሞ ዛንታና እስከ ንጽሓፍ። ከምዚ ንብሎ ዘለናስ ነናይ ውልቅና፣ ነናይ ገለ ንግበር እሞ ንዐን ኣለጋጊቦም እዮም ታሪኽ ድኾኑ። እምበር ንኣብነት እዛ ማልያ እዚኣ ሲ ኣቦታት ኤርትራ ትብል ኣላ። ንክስቶስ ተኾይንካ ድየ ተኻዮ ክብለኒ ይኽእል እዩ ሓደ ሰብ። ክስቶስ ተኾይኑ ዓመይ እንደ ገይረ። ካልእ ከዓ ኣቦታት ኤርትራ ኢሉ ብቕድሚትን ብድሕሪትን ዋላ ኣብዚ ዘለዎ ስእሊ ዶ ይገብር፣ እቶም እቲ ስኻ ሪስፔክት ትገብሮ ማለት እዩ። ሕጂ እንድሕር ናብ እዚኣ ኣይመልአትን፣ ኣይመልአትን፣ እዚኣ ኣይተገብረትን ጥራይ እንድሕር ከድና ዋጋ ክንከፍል ኢና፣ ክንስእኖ ኢና ማለት እዩ። ሕጂ መን ኢልካ፣ ዋይ፣ ሕፃዊ ሓደ ሰብ ዛንትኡ ይጽሕፍ እሞ ክርስዕ ይኽእል እዩ፣ ብዛንታ ክምልእ ይኽእል እዩ። ግድን ሰባት ስለ ዝኾንና ከነጋንን ንኽእል፣ ገለ ንገብር። ግን ነቲ ሕብረተሰብ ጽሟቕ ትሕዝቶ ሂብካዮ ኣለኻ ማለት እዩ። ኣብ መንጎ ተጋንን፣ ኣብነት፣ ሽም ብዘይምጥቃስ፣ ብዛዕባ ገድሊ ሰዕልሉ ነይሮም። ሕጂ ኣብቲ ኣሃዱ ናይ ብሓቂ እኮ እዩ ብታሪኽ ምዝገብ ነይሩ ሲ፣ እቲ ሓደ ሕጂ እንታይ ይብል? ኣብታ ኣጋጣሚ ነበረት ትዝክርዋ እንዲኹም። ተገማጢለ ብላዕሊ ቦምባ ምስ ደርበኹ ገለ ናብ ፊልም ቀይርዋ እታ ዕላል። ሕጂ ምክንያቶም መጋድልቱ ከ ኣለዉ። እቲ መልሓሳዊ ቤኻ ናብ ባእሲ ኣትዩ። ኣነ ተገምጢለ ማጅራቱ ምስ ረኸብክዎ። ሕጂ ዋ፣ ኣንታ ሰብ፣ እስኻ ቤኻ ማጅራታ። ሕጂ ናብ ከምኡ ኣይኮነን። ኦኬ፣ እንድሕር ኢሉ፣ ዛንቱ እዩ እሱ። ኣነስ ከምኡ ክብል ይኽእል እየ። ዋ፣ ኣነ ነቲ ክስቶ ዝገበርኩ ርኢኸዮ ዶ? በቃ፣ ካራተ ገይረ። ኩንፉ ገለ ክዛረብ ይኽእል እየ። ኣጋንና ኣለኹ ዶ? እወ፣ ግን ኣብኣ ድነግረን ዛንታታት ኣለዋ። ኣብቲኣ ትነግረን ዛንታ። እዚአን ኩለን ድሓር ምስ ተዋህለላ እየን ታሪኽ ድኾና። ሕጂ ግን ታሪኽ በቃ ብስትሬት ፖይንት ክጸሓፍ ኣለዎ፣ ምሻ ኣሎ፣ ከምዚ ተጨኒቕና ንሓደ ነገር ሲ፣ በቃ ከምዚ ኢልና ገለ መለ ከይባላሸወና ታሪኽና፣ ሽዑ ኸዓ ካልኦት ከዓ ብዛዕባና ምስ ተዛረቡ ከዓ ቆጭ፣ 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 ኢልካ ከምዚ ብናይ ብኽያት ገለ፣ ናይ ኩራ ዓይነት ገለ እቲ ናራቲቭ ክቕየር እዩ። ካልእ ህዝብታት ታሪኽ ስለ ዝውሕዶም እዮም መስለኒ፣ ንሓንቲ ትጠቅም ንእሽተይ ላይን ፖይንት ንዓ ምልእቲ ፊልም፣ ምልእ መፅሓፍ፣ ምልእ ገለ ገብሮ፣ የጋንንዋ፣ ምስ ካልእ የላግብዎ፣ የመቃቕርዎ። ገለ ንሕና ከ እንታይ ንገብር? ምሉእ መፅሓፍ ታሪኽ ከለና እንታይ እሞ ሕጂ ተኣሽሙ ከይከውን ይብል እየ ኣነ። ተበዚሒካ ሓደ ሓደ እዋን ፀገም እዩ። ህዝቢ ኤርትራ መወዳእታ ዘይብሉ ታሪኽ ኣለዎ። ሕጂ ታሪኽ እንታይ ጌርና መስለካ? ከቢድና ድዩ ኮይኑ፣ ከምቲ ዓንተወይ ድበልከ፣ ሽምካ ዶ ከቢድካ ድበልከ፣ ከቢድና ሮፋዕ ኢልና ታሪኽና ከቢድና ኣሎ። ሕጂ እንታይ ንኹን? በብቁሩብ ንብልዓዮ። ማለትሲ ናትኪ ናተይ ናይ ገለ መለ ገለ እስከ ብትኽ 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 ኣቢልና ነቲ ሓርማዝ በብንእሸይ ስጋ ጌርናስ እስከ ንውሓጦ እሞ ሽዑ ንወፅ እምበር። ሕጂ እሳ እያ ነይራ እታ ዘረባ። እዛ your story, my story, our history እያ እየ ድብላ። ዛንታይ፣ ዛንታኻ፣ ዛንታኹም ታሪኽና እዩ። ኩሉ ድሓር ግን ታሪኽና እዩ ድኸውን። ንኩሉ ዘፃፈፈ ገለ ክፀሓፍ ግን እቲ ሰብ ብሓደ ወገን ሕጂ ክትሪኦ ከለካ ኣብዚ ገሊኡ መፅሓፍ መመረቕታታት ወዲእካ ክትወፅእ ከለካ ወይ ገለ ሰብ ኣንቢቡ ገለ ክስታ ክገብር ከሎ ካብኡ እዩ ዝጅምር እቲ ቁሪም ቅሪም። እንሻሎ እከለ ከም ዘይነበረ እሞ ገለ ኣጋጣሚ ተጋዳላይ ኩላትካ ብሓንሳብ ኣይነበርካን፣ ግን ኣለካ እቲ ስቶሪ ዝራኸብ እዩ። ደቂ ኣሃዱ ይነበርካን ሜይቢ ብገለ ትራኸብ ምሽ? መፅሓፍ መመረቕታ ከይተወደአት ከላ ትሰምዕ ኢኻ ዘረባታት። ምስ ተዘርግሐ ምስ ኣንበብዎ ከዓ ማራ ካልእ ከዓ ይፍትሹ። ከም ዝበልካዮ ተጋዳላይ እኮ ሰብ እዩ። ኳንዶ ተጋደልቲ ሲ እዚ ኩሉ ጅግንነት ፈፂምካ ዝመፃኻ፣ ሃገር ነፃ ዘውፃኻስ ትማ ትማ ዝገበርና ንርስዕ ሰባት ኢና ናይ ሕጂ ዘለና መንእሰያት። ከመይ ገይሮም ከማን ሲ ስቲል ሊትራሊ 90% እኮ ዝክርዎ እዮም። ኣብቲ 10% ጥራሕ ነድህብ ኣለና ግን ንሕና። ኣብ ክልተ ሰለስተ መፅሓፋት ከምኡ ዘጋጥመኒ ኣሎ። ምስ ዕላል ምስ ተገበረ ገለስ ከምዚ እዩ፣ ኖ፣ ከምዚ ተጋግዩ፣ እከለ ተጋግዩ፣ እከለ ይውፅኦን። ሰከንድ ኤዲሽን ንዕርያ ድሕር ናይ ብሓቂ እሱ። ስለምንታይ ከ ነቲ ሰብ ትዓፅዎ ኣለኻ? ኢን ዘ ሰንስ ምዕፃው ክብለካ ሲ ካልኣይ መፅሓፍ ክፅሕፍ ሓሲቡ ተነይሩስ በተን ናይ ቀዳማይ ፖይንትስ ሂብካዮ ዘለካ እውን ጠጠው እኳ ክብል ይኽእል እዩ። እቲ ታሪኽ ኣይቅፅልን እዩ። መን ይፅሓፎ እሞ ሽዑ? ንሕና ካባና ኣይኮን፣ ንሕና ክንፅሕፎ ኣይንኽእልን ኢና። ዋላ ሲ ኣነስ ኣቦይ ኮፍ ኢሉ ተዘዕልለኒ ከምዚ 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 ጌርና ሜዳ ኢሉ ኩሉ ፀብፃብ ተዝበንስ ከምታ እሶም ስምዒት ዝነበርዋ ክፅሕፋ ኣይክእልን እየ። ሰከንድ ፖይንት ኦፍ ቪው እየ ዝህብ ዘለኹ ኣነ። ሕጅስ ነዚስ ብኸመይ ኢኻ ክትእርሞ ትኽእል ኢልካ ትሓስብ? ሕጂ ርኣይ፣ ብቐዳማይ ኣምፂኻ እኮ ኣንቶይ ናይ ኣለም ሰገድ መፅሓፍ፣ ናይ ባባ ኣለም ሰገድ ዝፀሓፋ ሲ ካብ ናይ ገድሊ ወፂኡስ ናብቲ ሓቀኛ ቀንዲ፣ I'm not saying ሓቀኛ ታሪክ ኣይኮነን ናይ ገድሊ ማለት ኣይኮንኩን፣ ግን ናብቲ ኦሪጅንስ ተመሊሱ። 1941፣ 42 ኢልካ ክትዛረብ፣ ስጋብ ስሳታት ሰብዓታት ዘሎ ክዛረብ፣ ኣይተተንከፈን እቲ ታሪክ ክሳዕ ሕጂ። ሓቂ ዘረባ። ብጣዕሚ እየ ከዓ ዘመስግኖ ንከምኡ ንድሕሪት። እዚ ከዓ ንመን እዩ ዝጠቅም? ነዚ ናትና ጀነሬሽን እዩ ክጠቅም። ነቲ ብሕጂ ዝመፅእ ወለዶታት ሲ ከመይ ኢልና ኢና ናብ ከምዚታት በፂሕና ከም ዘለና ኢሉ ኣድህቦ ሂቡና ኣሎ። And still I'm sure ንዓ እውን ክውቀስ እዩ። ብዓብዩ ብእንግሊሽ ፅሒፉ ኢሉ ክውቀስ እዩ። ብዓብዩ እታ ዓባይ ዘላ ተባእሰና ዘረባ ኩሉ ግዜ እንግሊሽ እያ። ካልኣይ ከዓ ኣብ ከምዚ ከምዚ ጌጋታት እውን ኣሎ ኢሉ ክዛረብ እዩ። ኦኬ፣ እሞ እንታይ ይግበር? ብዓቕሙ ግን ኣበርኪቱ ኣሎ። ብዓቕሙስ ገይሩ ኣሎ ባባ ኣለም ሰገድ ሓቂ ዘረባ። ሕጂ እንታይ ድዩ ብፍላይ እዚ ናና ወለዶ እዚ መንእሰይ እንዲ ክልወጥ ደሎ ማሲ እቲ ክኸይድ ዝፀንሐ ስቴሪዮታይፕ ክንቅይሮ እዩ ደለና። ከምዚ ዝበልክዮ ንድሕሪት ኣርባዓታት እውን ኣብዚ ሕጂ እኮ እዩ። ዋይ ንምጠጥን ስጋብ ምድረ ፑንት ደይ ንኸይድ ንሕና። ስለምንታይ ኢና ተኣሽሙ ደይ ንገብር? ካባና ድንእሱ ሲ ብዛዕባ እዚ ቀዳይ ወራር ካልኣይ ወራር ገለ ትብሎም ሲ ኣይናይ ኣይናይ እዚ ኢትዮጵያ ነበረ፣ እዚ ሕጂ ኣንታ እቲ ቀንዲ 98 ዝነበረ። እቲ ተኣሽሙ ዝጠፍእ ኣሎ። ሕጂ ቀንዲ ደኣ ናብቶም ናይ ሰውራ ተቓለስቲ ጥራይ ደኣ ንዛረብ ኣለና እምበር፣ ዋላ ሕጂ እውን እኮ፣ ሕጂ ሲ ዋላ እቲ መንእሰይ ሲ ታሪኹ ይፅሕፍ ኣሎ ዶ? ንኣብነት ሓደ ቀዳማይ ዙርያ ሃገራዊ ኣገልግሎት ሲ ታሪኹስ ይስንዶ ኣሎ ዶ? ብውልቁ ማለት እዩ። ዝሓሸ ትምህርቲ ኣለዎ፣ ዝሓሸ ዕድላት ኣለዎ፣ ዝሓሸ ቴክኖሎጂ ኣሎ ሎሚ። ሎሚ እኮ ታሪኽካ ዋላ ብኣውድዮ ክትመልኦ ትኽእለሉ ዘመን እኮ እዩ። ሳክት ቡን እናሰተኻ እናዓለልካ ሲ ደቅኻ ክመልኡኻ ዝኽእሉ እዋን እኮ እዩ መሲሉ። ቀደም ሲ ዘይፀሓፍዎ ገለ ኣይረኽቡን ነይሮም ንብል። ዋላ እዚ ናይ ሕጂ ወለዶ ኸ እንታይ ይገብር ኣሎ እዩ እቲ ሕቶ እኮ። ሕጂ እንታይ ድዩ ንዕኦም ጥራይ ንጥምቶም ገለ ከምዚ እቶም ተጋደልቲ ከምዚ ደይገበሩ ገለ መለ። ልዕሊ ተጋደልቲ ተጋደሉ ከ ኣለዉ። ሕጂ ከዓ እዚ ወለዶ ናሃና ከዓ 40 ዓመት ኮይኑ ክጋደሉ ጥራይ ተኣሽሙ ኮይኖም። ስቲል ናቶም ሕጂ ዓንቶ እንታይ ኢለኪ? ከቢድና ኮሎስ መሊሶም ብልዓል ይውሰኽ ኣሎ። ይውሰኽ ኣሎ። መዓስ ይኽፋኾስ? ሕጂ ግደፍ ከምዚ ትግበር፣ ከምዚ ትግበር። ናይ ጥንቲ ታሪኽና ከ ኣሎ። ስጋብ ሕጂ ፈፂሙ ዘይተበርበረ ከምዚ ድብለኪ ዘለኹ። ከምዚ ደሓን ከ ቅድሚ ጥልያን ነበረ ገለ፣ ካብ ጥልያን ገለ። እዋ፣ እቲ ቅድሚ ነበረ ከ? ታሪኽና እኮ መወዳእታ ኣይብሉን። ዓርክና ኣሎ እንታይ ይብል? ስዋት ክንደይ እዮም ኢሎም ሓይቶሞ ሲ? ክንደይ ክትብሎም፣ ካብ መዓስ ኢኻ ትጅምር ዘለኻ ኢሉ። ማለትሲ ንሕና ሕጂ ዘረባ ኤርትራዊ ሲ 65 ንብል። ነታ በቃ እታ ሓንሳብ እታ ናይ 30 ዓመት። ናይ ናጽነት ምምጻእ ነበረት ቁጽሪ ጥራይ ኢና ንጽውዕ። እቶም ቅድሚኦም ዝሞቱ ኸ ስዋእትና ኣይኮን? ቀደም ምስ ምስ ጥልያን ደጓዓኛታት እናተዋግኡ ዝሞቱ፣ ምስ ወረርቲ፣ ምስ ካብ ባሕሪ ዝመፁ፣ ኩሉ። ብኑብያ ዝመፁ፣ ብደቡብ ዝመፁ፣ ብገለ እሶም ከ ስዋእትና ኣይኮኑን? ክንደይ ክትብሎም ኢሉ። ካብ መን ኢኻ ትቆፅር ዘለኻ? ሕጂ ጥራይ ደለዉ ስዋእትና ኣቐዲምና፣ ቅድሚኡ፣ ቅድሚኡ፣ ቅድሚኡ ስዋእትና ኤርትራ ተልካስ ግዜ እታ ክብለኪ ጸኒሑ፣ ዱሬሽን ንገርኒ ክብለኪ ጸኒሑ። ዱሬሽን ንገረኒ፣ ዱሬሽን ንገረኒ ክበሃሉ ጸኒሑ። ዱሬሽን ናይ መን እየ ክነገረካ ሲ? እቲ ተሓሳስባናስ ናብ ከምኡ ከነማዕብሎ ኣለና። ብፍላይ ኣነ ሕጂ ጸቕጠይ እንታይ ይመስለኪ? ናብቲ ናተይ ወለዶ፣ ናብቲ ናተይ ናትኪ፣ ናይዞም ኣብዚ ዘለና ወለዶ፣ ነቲ ዝጸንሐ ኣካይዳ ክንቅይሮ እዩ ዘለና። ማለትሲ ከምኡ እዩ ኣይኮነን፣ ገለ ኣይኮነን። ሴርካ ኢኻ ትኣቱ። ሓደ ሓደ እዋን ድሕር ምዃን ኣብዩ፣ ዋላ ነዞም ወለድና ክንዕምጾም ግበአና እዩ። ትብል፣ ናትካ ታሪኽ ጥራይ መዓስ ኮይኑ፣ ናይ ኩላህና እኮ፣ ናይ ወለዶ እኮ እዩ። ነውጾ። ጌጋ ክህልዎ ድዩ? መሊኡ። ጌጋ ዳ መሊኡ፣ መሊኡ፣ መወዳእታ ዘይብሉ። እንኳን እንደሱስ ሕንጥሾ ቴልካ እውን ጌጋ ኣሎ። ቴልካ፣ ዋ፣ ጥራጥ 50። ሶሪ፣ እንታይ እያ ገለ ከኣ ኣላ? ዋ፣ እዚኣ ከመይ ድያ ሓሲባ እዛ? ከመይ ድያ እዚኣ ትሶራ? ኣይተርፍን። ሰብ ገለ ነገር እንድሕር ገይሩ፣ እስስ እወታውን ኣሉታውን ኣበሃህላ ክመጾ እዩ። ሕጂ ንሕና ክንፈርሖ ጥራይ ዘይብልና። እዚ ወለዶ እዚ ታሪኹ ይጽሓፍ፣ ታሪኽ ናይ ስድርኡ ይጽሓፍ፣ ታሪኽ ናይ ወለዶና ይጽሓፍ። ድኹሉ ተልዮም ዋላ ፕሬዲክት ድገብሩ ንመጻኢ ድትንበዩ እውን ይምጹና ኣሎ። ይምጹ። መጽእ ደሎ 1000 ዓመት ኤርትራ ኩሉ ምድራ ወርቂ ክትከውን እያ ገለ መለ ድብሉ። ኣሜን፣ ከም ኣልካስ ከይግበረና። ኣልማዝ ዶ ንቐይራ? ዓንተወይ እውን ኣምጺኻዮ ነርካ፣ እቲ ናራቲቭ ንምቕያር። ሕጂ ናራቲቭ ምቕያር እውን ክበሃል ከሎ፣ ኣብቲ ታሪኽና ምዕቃብ ጥራሕ ዘይኮነ፣ ታሪኽና ንደገ ንዝወጽእ፣ እቲ ናራቲቭ ኣብ ኤርትራውያን ዘሎ ንክቕየር እዩ እቲ ቀንዲ እቲ ሓሳብ ዘሎ። ኣብቲ ሰዓት እዚ እውን ኣብ ሶሻል ሚድያ ብጣዕሚ ዝጉስጉሱ ሕጂ ኣለዉ። ንኣብነት ዓንተወይ እውን ኣለኩም ነይረ፣ ብዕለት ጃንዋሪ 21 ጆርጆ ድራርን ዳንኤል ተኽላይን፣ ዳንኤል ዋን ኔሽን ዕላል ኣካይዶም ነይሮም። ብዙሕ ኣዕሊሎም ኣዕሊሎም። ሓንቲ ፖይንት ዘምጽኣ ጆርጆ ድራር ሕጂ ብዚኣ እንታይ እያ? ከም ኤርትራውያንስ ኢንግሊሽ ኣይንጥቀመሉን ኢና። ኣብ ሚድያ ብፍላይ ብእንግሊሽ ናይ ብሓቂ ደፊሸንሲ ኣለና። ናይ ብሓቂ ጸገም ኣሎ። ዓቢ ጋፕ ኣሎ። And this gap has to be addressed. እዚ ዘሎና ጋፕ ዘይተኣደነ ዓቕሚ ዘሎ መንእሰይ እናሃለወና ግን ብእንግሊሽ ኮንተንት ናይ ብሓቂ ስካርሲቲ ኣሎ፣ ዋሕዲ ኣሎ። ስለዚ እዚኣ ሕልፍ ሕልፍ ኢልካ ትገብራ ዘለኻ ብእንግሊሽ maybe እቲ ሕብረተሰብና supportive ኣይኮነን in that regard፣ ግን I think it is far far reaching ውፅኢት ኣለዎ፣ ርሑቕ ዝኸደ ውፅኢት ኣለዎ። So እዚኣ ካብቲ ኩሉ ትገብሮ ኮንትሪቢሽን ስታ ዝዓበየት ኮንትሪቢሽን ክብላ ዝኽእል ኣነስ እዚኣ ጉዳይ እዚኣ ኤርትራ we should not leave እቲ ኤክስፐርቲዝ ብዛዕባ ኤርትራ ዝበሃል ኣብዚኦም ቮልቸርስ ወይ ከዓ ውሒጣታት ዝኾኑ ናይ ወፃኢ ኤክስፐርት ዝበሃሉ ጉዳይ ናይ ኤርትራ we have to ናትና ፐርስፔክቲቭ ክንገብሮ ኣለና። ኣነ እውን ከም ሓሳበይ ይሓስቦ እየ። ኣነ ክገብሮ ከም ዘይክእል ይፈልጥ እየ ኣብዚ ሕጂ፣ ግን ከምኡ ገለ ፕላትፎርም ፈጢረ ሬጉላር ዘይኮነ ዋላ from time to time English perspective ክህብ ዝኽእል ሰብ ክገብር፣ እዚ ሓደ ካብቲ ናተይ ሕልሚ እዩ። ሕጂ ብምንታይ እየ ዝወስዶ ኣነ እዚ? እዚኣ ናይ እንግሊሽ ኩሉ ግዜ መባእሲት እያ። ንባዕለይ ኣብዚ ዕላል ክገብር ከለኹ ምስ ሰባት ሲ እንግሊሽ ተሓዊሰስ መንፋዕቲ ድዩ መሲሉ ከምኡ ትገብሪ ዝብሉ ብዙሓት ሰባት ኣለዉ። ናይ መንፋዕቲ ዘይመንፋዕቲ ኣይኮነን። ቅድሚ ሕጂ እውን ኣልዒልናዮ ኢና። ንኣብነት ኣብ ቤት ትምህርቲ ከሪኩለም ኤሪትራ ርኣዮ። ካብ ሻድሻይ ክፍሊ ድዩ ካብ ሻብዓይ ክፍሊ ድዩ ኩሉ ብእንግሊሽ ኢኻ ትመሃሮ። And እቲ ዝበርትዐ ከሪኩለም ዘለና ኸዓ ኣብ ሰዓት እዚ ሓቂ ዘረባ ኣብ ኣፍሪቃስ I think ንሕና ኢና። Because ተራእዩ እዩ ብግብሪ ሲ ሓደ ሰብ ካብዚ ክወፅእ ከሎስ ኣብ ትምህርቲ ካልእ ዓለም ምስ ኣቶስ ሓንቲ ክፍሊ ትነጥር ኢኻ። ካብ ምንታይ እዩ እዚ? ካብቲ ከሪኩለም እዩ። Of course መንፋዕቲ ናይ ሰብ ኣብ ቦትኡ ኣሎ። ሕጂ ንምንታይ እየ ዘልዕላ ዘለኹ እዚኣ? ኤርትራውያን ታሪኽና ክንትረኽ ከለና ጽቡቕ እዩ ብትግርኛ ክትረኽ። ነቲ ዘሎ ጀነሬሽንስ ድዩ ነቲ ዘሎ መንእሰይ ንዓቢ ንእሽቱ የንብቦ ኣሎ። ስለምንታይ ከ ብእንግሊሽ ዘይንትርኾ? ብእንግሊሽ ክትረኽ ከሎ እቲ ናቱ ኣድቫንቴጅ እንታይ እዩ? ዓለም ክፈልጠልካ እዩ። ቀላል ኤግዛምፕል ናይ ኣለምሰገድ ተስፋይ መጽሓፍ እያ። An African People's Quest for Freedom and Justice። መን እዩ ከንብባ እዚኣ መጽሓፍ? ዓለም ሙሉእ እዩ ከንብባ ሕጂ። ሕሉፍ ሓሊፎስ ኣብ ዓዲ እንግሊዝ ቱር ገይሩስ ኣብ በዓል ኣሜሪካ ኣብ ዩናይትድ ኔሽንስ ዝኣክል ምስ ኣምባሳደር ሶፊያ ኮይኖም ዛዕባ ገይሮም ፓወር ናታ ግብሪ መልሲ ረኺቡ እዩ፣ ተዛሪቡላ እዩ ኣብቲ መመረቕታ መጽሓፉ። ብዓብዩ ፕሮፌሰር መሓመድ ዝጸሓፋ መጽሓፍ ብዛዕባ ፕሬዚደንት ኢሳያስ ኣፈወርቂ ኣላ። እቲ ኢንተርቪው ብእንግሊሽ እዩ ተገይሩ። ትማል ረኺበዮ ነዕልል ነርና። ተርጒምኩማ ዶ ኢለዮ፣ ገና ኣብ ስራሕ ኢና ዘለና። ናብ ዓረብ፣ ናብ ትግርኛ፣ ስለምንታይ ኣብቲ ካልእ ቋንቋታት እውን ይትርጎም ኣሎ? ክወጽእ እቲ ታሪኽ፣ እቲ ዝተጻሒፉ ዘሎስ ንክወጽእ። እቲ ኮንሰፕት ናይ ኤርትራውያን ኣብ ኣፍሪቃ ዘሎ፣ እቲ ኮንሰፕት ናይ ህዝቢ ዓለም ኣብ ኤርትራ ኣብ ኣፍሪቃን ዘሎ ክቕየር። ኮንሰፕት ናይ ፕሬዚደንት ኢሳያስ እንታይ ከም ዘሎ፣ ኮንሰፕት ናይ ኤርትራውያን እንታይ ከም ዘሎ ካልእ እዩ። እቲ ኣብቲ ሶሻል ሚድያ ክረኣይ ከሎ ጉግል ግበር፣ ኤርትራ ጉግል ግበር መጀመርያ፣ the North Korea of Africa መጸካ። መን እዩ ኢንፑት ገይርዎ ዘሎ? ሶ ንሕና ተዘይቀየርናዮ መን እዩ ክቕይሮ? ሕጂ ንምንታይ እየ ዘምጽእ? ኣነ ኣይቃወሞን እቲ ኢንግሊሽ ክዛረብ ኢንግሊሽ፣ ብኢንግሊሽ እውን ክጽሕፍ ተኽኢለ ክጽሕፍ እየ። ግን ናትካ ሓሳብ ከም ሓሳብ ሲ ትቕበሎ ዶ ብኢንግሊሽ ዝጸሓፍ ዘሎ መጽሓፍቲ ብሰዓት እዚ? ኣብ ኢንግሊሽ ዋላ ማንድሪን ተትጸሓፍ እውን ኣነ ምጸላእኹ ማለት እዩ። እሶም በዝሑ። 1.4 ቢልዮን እውን ንቻይናውያን እንተነስምዖም ብማንድሪን በቲ ቋንቋኦም እውን፣ ሕጂ ብምንታይ ዓይነት መሰጋገሪ ቋንቋ ትጥቀም ኣብ ዝብል፣ ሕጂ ስለምንታይ ኢና ንብል ዘለና? መጀመርያ ሕጂ ዓንተወይ እንታይ ኢልክኒ ነርኪ? መጀመርያ ህድእ እሞ ንበል ማለትሲ፣ ነብስና ከነርኢ ገለ ዲና ንደሊ ዘለና ከም ህዝቢ ከም ሃገር? ገለ ጸርፉና ኣለዉ፣ ካልእ ከምዚ ተኾይና ኣለዉ፣ ተኸናኽፉና ኣለዉ ገለ ስዲ ድዩ? ኣነ ቅበሎ እየ ማለትሲ ብዛዕባኻ ስእልኻ ከተርኢ ኣብ ዓለም ጽቡቕ እዩ። ኩሉ ድኸኣለ እዩ ከዓ ትገብር። ሕጂ እንታይ ቀዲምና እውን ክንብል ጸኒሕና፣ ነቐፌታ ፈሪሕኻ ገለ መለ ፈሪሕኻ ገለ ኣይከውን እዩ። ሰብ ብዓቕሙስ እንታይ ይኽእል? እንታይ እዮም ድብሉ ኣቦታት? ጭሩ ብዓቕማስ ብበርዒ ስገም ትሕጎም ይብሉ። ማሕጎማሲ ሰብ እንድሕር ኮይኑ ብማዕጺድ ኢኻ ትሓግሞ፣ እንድሕር ፈረስ ኮይኑ ብጎዘሞ ኢኻ። ዓቕምኻ እዩ። በርዒ ስገም ከዓ ናይ ስገም ታሽማ እያ። ጭሩስ ዓቕማ ብኣ ጌርካ ኢኻ ጥሽ ተብላ ትሕጎም ማለት እዩ። ፈውሲ እዩ በቲ ናይ ቀደም። እንታይ ማለት እዩ ሕጂ እዚኣ? በብዓቕምና ኢና ንገብር። ኩላህና ግን ዝተኣሳሰረ ከም መርበብ ዝኾነ ዝተኣሳሰረ ኢና ንብል ዘለና። ሕጂ ብምንታይ ንምልሰሉ? ዋላ ኣለምሰገድ ደጋጊምና ዳ ከይነልዕሎ እምበሪ እታ ነበረት ብቐዳማይ ሕጂ ኣብኡ ተባሂሎም ማሲ እንኳን ዶ ናይ ኤርትራስ ናይ ኣፍሪቃ እውን ዓቢ ሕቶ ኣሎ። ኣፍሪቃውያንሲ መን ምዃንና ክንነግር ብኻልእ ቋንቋ ዶ ንጽሓፍ ዋላ ቅድም ብውሽጥና ንጽሓፍ? ሽዑ ኣለምሰገድ እንታይ ገይሩ ኢሎም ብኽልቲኡ ጽሒፉ። ብየማን ዶ ትትኩስ ብጸጋም ኢሎሞ ሲ ቻክ ኖሪስ ተቐይሩ ብኽልተ ይትኩስ። ዋ እዚስ ኣድቫንቴጅ እዩ ማለት ናይ ክልቲኦም መሊስልና ማለት እዩ። እቲ ኣይዘከርኳ ናይ ንጉግን ናይ ምንሽሙን ከም ዛረብ ነይርዎ። ፍልስፍናዊ ሕቶ እዩ ኮይኑ በቃ ማለት ኣፍሪቃውያን ሲ ብቋንቋና ቅድም ቋንቋና ንኽብር ድብሉ ሓሰብቲ ኣለዉ ገሊኦም። ቅድም ንዓለም መን ምዃንና ከነርኢ ኣለና ባህልናን ገለን ብናቶም በቲ እሶም ዝሰምዕዎ ገለ ኢሎም። ኣለምሰገድ ዝበሃል ካብኦም ድሓየለ መፂኡ ዳብል ድትኩስ ብክልቲኡ ብክልተ ቋንቋ ማለት እዩ። ሕጂ እዚ ዓይነት ፖቴንሻል እንድሕር ሃልይዎ ኤርትራዊ ዘይጥቀመሉ እዩ። ዋይ ንክልቲኡ ብቋንቋና ንፅሓፈሉ ንደቅና ንወለዶና ንህዝብና ቋንቋና ነማዕብል። At the same time ከዓ እንድሕር ንኽእል ኮይና ብካልእ ብክልተ ኢድና ተውለ ክንቃለስ ንኽእል ተኮይና ብእንግሊሽ ንግበር። ሳልሳይ እውን ንወስኽ እንድሕር ማንድሪን ዶ ንግበር። ዓረብ ኣብ ጥቓና ኣሎ። ጥልያን ኣሎ። ሕጂ ነብስና ንምግላፅ ሲ ብከምዚ ዶ ሓይሽ ብከምዚ ዶ ሓይሽ ክንብለሉ ኣይንኽእልን ኢና። ዋላ ሕጂ እዚ AI ሓድሽ ላንጎጅ ናቱ AI ላንጎጅ የምፅእ ተልዩ ኣብኡ እውን ንእቶ ብኡስ ንመልሰሉ ብኩሉ ማለት እዩ። ንመን ኢኻ ተኣሽሙ ትገብሮ ዘለኻ? እስኺ ተልኪ ንመን ሓሲብኪ? ከምታ ዝበልኩ ጨራሩ ኢና ኩላህና ብሓንሳብ ተበሪርና ንፈጥሮ ንፋስ ግን ሓያል እዩ። ገለ ዓይነት ስቶርም እዩ በቃ ህቦቡላ እዩ ማለት እዩ። ተን ጨራሩ ብሓንሳብ ተነፊረን ማለት እዩ። ድሕሪ ሓንቲ ቤት ኮይና ገለ እቶም በዚ ኮይነን እተን በዚ ዘለዋ ጨራሩ ስሕቓት ኮይነን እቲ ቤት ኮይንካ ገለ ግን ኩላህና ኢና ተኣሽሙ ንገብር። ሕጂ በብርዕና ሒዝና ሲ ንበል ብእንግሊሽ ድኽእል ተልዩ ሃይ ተብትቦ እምበር ብትግርኛ ማሲ እንታይ ደስ ይብሎ እዩ ተዓንቶ ኢልና ነርና። ኣነስ ብእንግሊሽ ገለ ክብል እየ እንድሕር ኢሉ ፅቡቕ። ብዓረብ እንድሕር ብዛዕባ ኤርትራ ግደፍ እሞ ንሕና ሲ ካልኦት ብዛዕባና ዝፀሓፍዎ እውን እኮ ኣብ እንግሊሽ ጥራይ ኢና ንደሊ። እቶም ከም ወለዶ ሕጂ ንኣብነት ብዛዕባ ኤርትራ እንታይ ተፃሕፈ ኣሎ ገለ ትብሎምስ ዘገለመለ ገለ እንግሊዝኛ ዝተፃሕፈ ጥራይ ኢና ንዛረብ። ኣብ ዓረብስ መወዳእታ ዘይብሉ ብዛዕባ ታሪክና ዝገልፅ ተፃሒፉ ኣሎ ይብልዎ። ምክንያቱ ረብሓ ነይርዎም እዩ። ኣብዚ ባሕሪ ኤርትራ ሰጊሮም ክመፁ እንከለዉ ናይ ጥንቲ ፅሑፍ እየ ድብል ዘለኹ። እዚ ናይ ፋርስ ዝፀሓፎ ሲ፣ the four፣ ኣርባዕተ ሓያላት ሃገራት ዝበሃል ኣብ ዘበን እቲ መን ሽሙ ከሎ ብዓረብ ተፃሒፉ ዘሎ፣ ብፋርስ ተፃሓፈ ኣሎ። ፖርቹጋስ ኣብዚ ድመፅዎ ሓንቲ መዓልቲ ፖርቱጋል ብዛዕባ ኤርትራ ተፃሓፈ ሓቲትና እውን ኣይንፈልጥን። ኣብ ፖርቱጋላውያን ክንደይ ኤርትራውያን ይህልዉ ይኾኑ? መን ሽሙ ፅብቕቲ ገይርዋ ደሎ ቦና እዛ ናይ ኮሎመዲን ሲ ክንደይ ፀኒሑ ኣብቲ ዩኒቨርሲቲ? መን ሓቶ ኣብ ኤሮጳስ ክፀንሕ እዩ ኢልካ እሞ ከዓ ብካልእ ቋንቋ ምስ ፈተሹስ ስቲል ብቋንቋና ብፊደልና ተፃሓፈ ይፀንሕ ማለት እዩ። ኣብ ጀርመን እንታይ ኣሎ ንፈልጥ ዲና? ኣብ ቻይና እንታይ ኣሎ ብዛዕባና ዝተፃሓፈ? ሕጂ እንኳን ዶ ናሃና ንምፅሓፍ እሞ ሕቶ የብሉን እንድዩ። ዋላ ብዛዕባና ብካልእ ቋንቋ ተፃሓፈ እውን እኮ ኮሌክት ክንገብር እዩ ድግባእ። ከፍ ሰብ ኣብ ኩሉ ቦታ እንድሕር ሃልዩ ኣብ ደሎ ኤርትራዊ ኩላና ኣብ ኤርትራ ንሕልቕ እኒና። ኣብቲ ንሃሉ፣ ኣብቲ ንሃሉ፣ ኣብ ድኾነ ይሃሉ ሲ ኤርትራ እምባል ኣይንገድፍና። ኤርትራ ዓድና ገለ መለ ንብል ስለ ዘሊና በብዓቕምና ንተሓጎም ኩላና ማለት እዩ። ሃሰስ ንበል፣ ገለ ንግበር። በታ ክንገብራ ንኽእል ቋንቋ ኸዓ ዋላ ብጣቕዒት ንኽእል ተኾይና ነጣቕዕ። ብፋፃ ድኽእል ሰብ ከዓ የፋፂ ማለት እዩ። ሕጂ ኣነ ይድግፎም እኒ ብእንግሊዝኛ ስለምንታይ ይፀሓፍ ገለ መለ። ዋ፣ ፀሓፍ እምበር ትብትቦ እምበር። ሰሲ ትኽእል ብእንግሊዝኛ ክትፅሕፊ ፅቡቕ። ኣነ ይክእልኒ ዓቕመይ እንድሕር ብቋንቋ ሳሆ ምፅሓፍ እንድሕር ኮይና ብኣይ ፅሕፋ። ተደማሚሩ እዚ ሓይሊ ድፈጥር። ሕጂ ናይ ፀላኢ ተኣሽሙ ከምዚ ምሽ ኣሎ እንታይ ኮይና ሰሰ ንዓይሲ ከምኡ ትብለኒ ኢለ ንዓኺ ክምልስ፣ ንሓደ ክምልስ፣ ንሓደ ክምልስ፣ ፀዓትና ወዲና ዛዕ ክንብል ኢና ማለት እዩ። ኣብዚ ብዛዕባ ብናይ AI ገለ ዘምፃኻዮ እቲ ሓይሊ ናይ ሶሻል ሚድያ እውን ኣብ ዝሓለፈ ዓመት እውን ርኢናዮ ኢና። ጎረቤት ዓዲ ዝተገበረ ፕሮፓጋንዳ ናይ ቀይሕ ባሕሪ ናይ ዓሰብ ዝነበረ ገለ ክንዲ ምንታይ እዮም ፊድ ይገብርዎ ነይሮም ነቲ ኢንተርነት ሲ ርኢናዮ ኢና ሽዑ ብሃገር ደረጃ። በቲ የስሕቑኒ፣ ዋ፣ ክንደዚ ሰብ እንድዩ ቆፂሩ ዘሎ ኣበ ከምዚ ክገብር ገለ በሃል ነይሩ እዩ። ፊድ ክገብሮ ነቲ ኢንተርነት። ፊድ ጌርካስ the first thing search ተጌርካ ዓሰብ ወይ ገለስ the first thing you see is ሓደ ኢትዮጵያዊ ጠጠው ኢሉ ዓሰብ ናትና እያ ገለ ይብል። ንሕና ኸ ስለምንታይ ኢና ሞቲ ታሪኽና ንፅቡቅ ኣድቫንቴጅ ከዓ ከምኡ ጌርና ፊድ ዘይንገብሮ ንምባል እየ ምፅያት። እቲ ናሬቲቭ ክቕየር ኮይኑ ሲ ብኣና ክግበር ዘለዎ እዩ። ግን ከመይ ጌርካ ኢኻ ነዚ ወለዶ እዚ ሲ ኣብ ከምኡ ከም ዘድህብ ትገብሮ ሕጂ? ብናትካ ኣተሓሳስባ ሲ፣ of course እቲ ዛንታታት ኣሎ ከምቲ ዝበልካዮ፣ ናተይ ታሪክ ተፃሒፈ፣ እስኻ ናትካ ታሪክ ከለ ተፃሒፉ፣ እሱ ንባዕሉ it's one step forward። ከመይ ጌርና ኢና ግን ከም ስርሐ ኢልካ ከም ትሕዞ ትገብሮ ክትኽእል ነቲ ነዚ ዘሎ ወለዶ፣ ተጋዳላይ ኩሉ ኣብ ገገዝኡ ዘሎ ተጋዳላይ፣ ጎረቤትካ ኣሎ ተጋዳላይ፣ ገለ ኣሎ። ከይድካ ንዕኦም ተዛሪብካ ከመይ ጌርካ ኢኻ ትስንዶ? ናይ ኣቦታትካ ታሪክ ድዩ ናይ ኣዴታትካ ታሪክ ድዩ ከመይ ጌርና ሰኒና ኢና ኣብ መፅሓፍ ኣንቢብና? ቀሊል ኣይኮነ መፅሓፍ ምፅሓፍ እኳ ንክትብሎ ይቐሊል። ወላ ፕሮፌሰር መሓመድ ትማልስ ከምኡ ብለን ነይሩ፣ it's easy to write a book ኢሉኒ። ትጅምራ ቀላል እያ፣ ናብ መወዳእታ ከተብፅሓ እያ ዝበርትዐት ኢሉኒ። ሓቁ እዩ ከዓ። ኣነ እውን ብውልቀይሲ ዝመፀኒ ነገራት ኣሎ፣ ሓስብ ከምዚ ዶ ክፅሕፍ ከምዚ ገለ ናይ ብሕልፊ ብናይ ባባ ታሪክ ሓስብ እየ። ክሓስቦ ቀሊል እዩ። ክሓስቦ 10 መፅሓፍ በፂሐ ኣለኹ ካወ 10 መፅሓፍ በፂሐስ ፓብሊሽ ገይረ ሸይጠ እየ። በይን ክጅምራ ይጅምር፣ ኣብ ገለ ግን ጠጠው ትብል። ካልእ ነጥብታት ሕጂ ዝመፅእ ምስኡ እንታይ እዩ? ከምቲ ዝበልናዮ ዓንተ ወይ እቲ ታሪክ ከምኡ ይኮነን ዝብለካ ሰብ እውን ክመፀካ እዩ። ከም ሰብ ኮንካ ከዓ ትፈርሕ። ሕጂ እውን ዋ ሕጂ ባባስ የለን፣ ኣዕሩኽቱ ከምዚ ኢሎም ኣዕሊሎምኒ፣ ኣብታ ውግእ ድዮም ወይ ኣብ ዝኾነ ቦታ ዝነበሩ ምስኡ ዝነበሩ ብደገ ዘለዉ ተንቢቦማስ ጌጋ እያ። በርከ ርኢናዮ ኣለና ኣብ ሓደ ሓደ መፅሓፍታት ብዙሕ ዝተኻሰሱ ሰባት እውን ኣለዉ። ኣብ ዝሓለፈ ዓመታት ትሰምዖ ኢኻ ብዕላል እከለ ከምዚ ኢሉ ፅሒፉ፣ ዋ ከምዘይነበረ ከምዚያ ዝበልካያ ተኪሰ ተገላቢጠ ዝብል ካሊኣ ነይራ ከዓ እታ ታሪክ። ሕጂ እዚ ፍርሕታት ከ ከመይ ጌርና ኢና ክንሰብሮ? እዛ ናይ ማይንድ ተዘክር ንፀኒሕኺ ኣብ ርእሲ ኩሉ ግዜ 100 ካብ 100 እዩ። ማስ ብዛ እዋን እዚኣ ኣነ ማርስ ክበፅሕ ኢለ ብርእሲ እስኪ ድሓር ተበግሶ እንድሕር ወሲድካ 4 ፐርሰንት ትኸውን ማለት እዩ። ክትፅሕፋ ከለኻ እናጎደለ ካብ 100 ሲ ብፅሑፍ እንድሕር ቀሪብካ እታ ኣብ ርእስኻ ዘላን እታ ኣብዚኣ ዘላን ሲ 1 ፐርሰንት እያ ትወፅእ። ሕጂ እንታይ ትኸውን? ኦይ ብ100 ኣብ ርእሰይ ትሕሸኒ ከምዚ ዝበልካዮ ክፀርፉንን እዮም ምስ በልካስ ፐርሰንተጅ ድዩ 50 ገለ ገለ። ሕጂ ጊልካ ገንዘብካን ፀዓትካን ግዜኻን ወዲእኻ ምስ ሰራሕካስ 1 ፐርሰንት ናይቲ ዝሓሰብካዮ እዩ ድወፅእ። ሕጂ እዚኣ ክንቅበላ ንክእል ኣለና ከምኡ ምዃኑ። ኣብ ርእስና ኩሉ ጥዑም እዩ። ኣብ ርእሲ ኩሉ ሃገር ተመሓድር። ዋላ ትውዳእ ምስ ትገብር ፕረዚደንት እየ። ገለ መለታት ገለ ከምኡ ኣብ ንጎ ተሲእካ ኣብ ቅድሚ መስትያት ኮንካ ገለ መለታት ሕጂ ሓላፊ ምስ ኮንኩ ኣነ ገለ እግረይ ሰቒለ መርሓባ ገለ ክብል እየ ኢልካስ ትሓስብ ኣብ ርእስኻሲ። እዚኣ ጥዕምቲ እያ። ደጊምካ ጽባሕ ከኣ ትሓስባ። ትኸዳ ዶ ግን ነታ መገዲ ትኸዳ ዶ? ሕጂ ኣብታ ምኻድ እያ ደላ እታ ሕቶ። ክንከዳ እዩ ደለና። ሕጂ እዚ ወለዶ ሕጂ ዓንቶይ ናሬሽን ትብሊ ነርኪ። ሕጂ እውን ዘረባይ እንታይ እዩ? እዚ ወለዶ እዚ ኣተሓሳስባ ክቕይር ኣለዎ። ከምቲ ናይ ቅድም መድረኽ ወዲ እዩ። እቲ ሓደ መድረኽ እንታይ ይኸውን መስለካ? ኣብ ይውድእ እዚ መድረኽ ናይ ቅድሜና ዝነበረ ወለዶ መድረኽ ወዲ እዩ። ሕጂ እዚ ናህና ወለዶ ናቱ መድረኽ እዩ ከምፅእ ዘለዎ። ነታ ሪለይ ክቕበላ ኣለዎ። እታ በትርሲ ምስ ተቐበላ ከምዚ እናገበርና ዲና ኾረር እናበልና ዲና ክንወስዳ ዘርበና ዲ ናህና ሕቶ እዩ። ካልኦት ኣብ ማእከል እያ ትተሓዛ እታ ወዲ ኣብ ማእከል እያ ትተሓዝ እንድሕር ኢሎምኻ እታ በትሪ ዋላ ኣብ ጫፋ እያ ድሕዛ ኣነ ትብሎ ዋላ ናቱ ወለዶ ትኹን። ሕጂ ኣተሓዛ በትሩ ወዲ እዩ። እቲ ሓደ መድረኽ ናህና እዚ ቅድሜና ዝነበረ መድረኽ ብፍላይ እዚ ናፅነት ዘምፀ መድረኽ ኣምፅኡ እዩ። ዋላ ኣብታ ናይ ዓንተወይ ትብል ነርኪ ሓደ ካብታ ትዛረብኳ እዞም ቅድሜና ነበሩ ወለዶ ውድባውያን ይኹን ማሲ ብዛዕባ ውድብ ይግደሱ ማሲ ኣነ እኮ ሻዕብያ እኮ እየ፣ ኖ ኣነ እኮ ጀብሃ እየ፣ ኖ ኣነ ሓራካ እየ ገለ ይብሉ፣ ኖ ኣነ ራቢጣ ልእስላሚያ እየ ገለ ይብሉ። መድረኹ እዩ ነይሩ። እሱ እቲ እዋን እቶም መንእሰያት ከምኡ ኢሎም ከይዶም። እዚ ሕጂ ዘሎ መድረኽ ናይ ሃገር መድረኽ እዩ። ንዓይ ዓይን ንዓኽ እንተዛረበናስ ሃገር መፅያ ገለ ናብ ድሕሪት ገለ ናብ ኣውራጃ ናብ ውድባት ናብ ገለ ድመልስ ምኽንያት የብልናን። እሱስ ስርሑ ወዲኡ ተፈፂሙ ታሪኽ ኮይኑ ፅቡቕን ሕማቕን ሓሊፍዎ ካብኡ ክንመሃር ጥራይ ኢና። ሰረትና እዩ እሱ ክንመሃር ኢና። ኔክስት ናህና ግን ጉዳይና እዩ። ሕጂ ከመይ ጌርና ኢና ጉዳይና ኣብኡ እዩ ድመፅእ። ሕጂ እቲ ዘረባ ከመይ ጌርና ሃንድል ንግበሮ ነዚ እዋንና ኣብ ድብል እቲ መንእሰይ እዩ ለባም ክኾን ደሎ። ንድሕሪት እንድሕር ትምለስ ኮንካ ዋ እዚኣ እኮ እቶም ኣብ ማእከል ድሕዝዋ እቶም ኣይፈትዋን እዮም። ኣንታ ሰብ ናህና ናሬሽን ንኣብነት እንታይ ክትብል ፀኒሐ ክዝክር ፀኒሐ ቀይሕ ባሕሪ ኢልኪ። ቀይሕ ባሕሪ ኣቦታትና እዮም ዝብሉ። ንሕና ተጋጊና ኢና ዘለና። ባሕሪ ኤርትራ እዩ ዝበሃል ሽሙ። ሲምፕሊ እዛ ናሬሽን እዚኣ ክትቅየር ኣለዋ። ንሕናስ እዚ ካብ መትረብ ስዌፅ ስጋብ ባብኤል መንደብሲ ቀይሕ ባሕሪ ኣይኮነን ዝበሃል ሽሙ። ንሕና የኽፍአልና እዩ ከማን ከም ኤርትራውያን ካብ ናይ ጥንቲ ሽሙ ናይ ጥንቲ ናይ ጥንቲ ጥንቲ ሮማውያን ከለዉ ግሪኻውያን ከለዉስ ባሕሪ ኤርትራ ኢሎም ዝፈልጥዎ እዚ ባሕሪ እዚ። ኣብ ገለ ትርጉም ሕጂስ ኣለኹ። እንግሊዛውያን ሲ እንታይ ማለት እዩ ባሕሪ ኤርትራ ኢሎምስ ናብ ሬድ ሲ ኢሎሞስ ሽዑስ ካብኡ ዓረብ ወሲዶም ባሕሪ ኣልሓመር ኢሎሞስ ድሕሪኡ ንሕናስ ኤርትራ ምባል ስኢናስ ቀይሕ ባሕሪ ሽዑ ከምዚ ካልኦት ሃገራት ቀይሕ ባሕሪ በልዎ። ንሕና ደቅና ክንምህሮም ከለና ኣነ ደቀይ ሕጂ ባሕሪ ኤርትራ ካብ ጫፍ ባብኤል መንደብ ስጋብ ባሕሪ ኤርትራ እዩ ዝበሃል። ሕጂ እዛ ናሬሽን እዚኣ ሓንቲ እያ። ድሕሪ ሕጂ ኣነ ንስኽን ወለዶ ኮይናሲ ባሕሪ ኤርትራ እዚ ብወገን ስዑድያ ደሎ ኣብ ከምዚ ዝበሃል ደሴት ኣላ ክብል እየ ደለኒ እምበር ቀይሕ ባሕሪ ኣይብልኒ። ክቕይሮስ ኣለኒ። እቲ ናሬሽን እንብሎ ኣብ ዲቴይል እናኣተና ኢና ንቕይር ንሕና እዚ ወለዶ እዚ ማለት እዩ። ኤርትራና ክንብል ከለና ታሪኽና ካብ ጫፍ ንጫፍ እናፈለጥና ንዛረብ ሰባት። ሓበሻ ክንብል ከለና ከምኡ ክንብል ከለና እንታይ ዓይነት ርድኢት ንዛረብ ኣለና? ይቕየር ኣሎ ከዓ ሕጂ። መን ይቕይሮ ኣሎ? እቲ ወለዶ እዩ ክቕይሮ ዘሎ። ሕጂ በየናይ ኣጣምታ ዓይኒ ግን ብናህና እዚ ናህና እዚ ይኽእል ምዃኑ መጀመርያ እቲ ወለዶ ክኣምን ኣለዎ። ማለትሲ እዚ ወለዶና እዚ ይኽእልን ፈረቓን እዩ። ብቕዓት ኣለዎ፣ ተበግሶ ኣለዎ፣ ድሌት ኣለዎ፣ ሓሳብ ኣለዎ። ጥራይ እንታይ ቢንያም ዝበሃል ኣሎ ዓርከይ፣ ክንጋገ ክንሕደግ ኣለና። ቅድሜና ክንጋገስ ክንሕደግ ኣለና። እንታይ ማለት እዩ? ትጋገ ኢኻ። ትጋገ እሞ ትእረም፣ ትጋገ ትእረም፣ ትጋገ ትፍትን ኣለኻ ማለት እዩ። ነገራት ፀፊፉ ክመፀልካ ገለ ዝበሃል የለን። ዋላ እዞም ቅድሜና ነበሩ፣ ቅድሚ ነበሩ ወለዶ ተሪኽያን ይፍትንዋ፣ ምስ ተጋገዩ ኦኬ ካብዚኣ ተመኪርና ኣለና፣ ተማሂርና ኣለና፣ ይፍትንዋ፣ ተመኪርና ኣለና። ድሕሪኡ ኢኻ እናፀረኻ ትኸይድ። እዚ ወለዶ ኮፍ ኢሉ ነገራት ባዕሉ ፅርር ዕሪ ኣይብልኒ። ይፍትን። ኣነ እኮ ይጋገ እየ ዘለኹ። እዚኣ ክንደይ ጌጋ ክገብር ገዛ ምስ ኮንኩ ግን የዕርያ ኣብታ ሓንቲ የዕርያ። ሕጂ እዚ ወለዶ እዚ ንክጋገ ድልው ክኸውን ኣለዎ። መጀመርያ ንጋገ ኣብ ኩሉ። ሰብ እንዲና። ቁጠባና ንበሎ፣ ፖለቲካና፣ መንእሰያዊ ኣካይዳና፣ ሕብረተሰብና፣ ባህልና ገለ ንበለሉ እሞ ንጋገ፣ ካልእ ኢንፑታት ንሃቦ፣ ናህና ጠመተ ናይ ዓይኒ ንሃቦ፣ ኩርናዕ ርኢና ድማ ንኺድ። ብዝተፈላለየ ኣተሓሕዛ እንሓዝናዮ ማለት እዩ። ብናይ ቀደም እናሓሰብና ርእስና ብናይ ድሕሪት እናሓሰብና ንቕድሚት ግን ክንከይድ ኣይንኽእልን ኢና። ሕጂ ብእንግሊሽ ንዛረብ፣ ብኩሉ ቴክኖሎጂ መፂኡ ዘሎ ንዛረብ። እቲ ዓለም ዓጢቓቶ ደላ ንዕጠቆ እምበር ሓደ ምፅ ኢሉ ወይ ኣቦታትና ብሴፍ እዮም ዝዋግኡ ነይሮም እሞ ብሴፍ ኢና ክንዋጋእ። ብሴፍ ኢና ንዋጋእ ተልና ነቕዋ። ኣንታ ሰብ ዓለም ተቐይሩ እዩ። ሎሚ ብኤኣይ ድዋጋእ ዘሎ። ስለዚ ብኤኣይ ድዋግኡ ሰባት ንመልመል ኢኻ ትብል። ካላሽን እያ እታ ናይ ቀደም እሞ በቃ ብካላሽን ገይረ ኳሕ ክብል እየ። ዋ ካልእ ሓንቲ ክንዲዚኣ ደርብዩ ከተማ ደጥፍእ ተመፀኸ። ሕጂ እቲ ወለዶ ክቕየር እዩ ዘለዎ። በቃ ኣብኣ ስታክ ክንገብር የብለን። ሓንቶይ እንታይ ኢሉ ንኣቦይ ወልደኣብ ኢለኪ፣ ኣይንዓይግ። ደውታ ደውታ እዩ። ካብ ደውታ ክንወፅእ ክንክእል ኣለና። ድወፅእ ከዓ ኣነ ንስኽን እዚ መንእሰይ እዝን እዩ ማለት እዩ። ኣብዚ ሄደ ዘረባ። ፅቡቅ ኣለኻ። ብጣዕሚ ፅቡቅ ኣለኻ። ብጣዕሚ ፅቡቅ ኣለኻ። ኣብ መንጎ ኣብ ሓሳብ ኣእቲኻኒ። ተኣሽዩ። ኖ፣ ኖ፣ ቢካዝ ዋላ እታ ቪድዮ ዓንቶይ ዝብለካ ዝነበርኩ ናይ በዓል ጆርጆ ድራርሲ፣ እንታይ ይብሉ ነይሮም? ብሚድያ ተዓዊትና ኢና ተዓዊትና ኣለና። ካብቲ ዝነበርናዮ ደረጃ፣ ብዙሕ ዘይተተንከፈ ነገር እውን ኣሎ። ክንትንክፎ እውን እንተኮይና እቲ ናይ እንግሊሽ ዝበሃል ዲፊሸንሲ፣ እቲ ዋሕዲ ናይ እንግሊሽ ክጠፍእ ኣለዎ ኢሉ ይዛረብ ነይሩ። ሚድያ እውን ምዕዋትና ከም ናይቲ ካልእ ከምቲ ዝድለ እውን ኣይክኸውንን ክእል ኢለ ይኣምን እየ ኣነ። በርኪ ካብቲ ፅቡቅ እቲ ሕማቅ ዝፅሕፍ፣ እቲ ሕማቅ ከጥቅዕ ዝውዕል ይበዝሕ እዩ። በት ስቲል ግብረ መልሲ እውን ረክብ ስለ ዘሎ፣ ሓንቲ ነገር ሕጂ ኩሉ ግዜ ዝርሳዕ፣ ኩሉ ግዜ ይብላ እየ። ቅድሚ ሕጂ ምስ መን እየ ኣዕሊለያ ነይረ ኸውን እየ። ኣብዚኣ ሕጂ እዚኣ ቪድዮ ገለ ኮመንት ኢሎም ክፅሕፉ ከለዉ፣ ነቲ ኮመንት ክርኢ ዝመፅእ ሰብ እውን ኣሎ። እንታይ ትገብር ኣላ? እታ ቪድዮ እያ ትዕወት ዘላ። ትረኣይ ኣላ። እዚ ቆሪፆም ካብዚኣ፣ ከምታ ናይ ቢሮክራሲ ቁልፍኻ ኣውፂኻ ከምዚ ኢሎም ቆርፁ፣ ናብ ቢሮክራሲ ከይዶም ከም ዝሪኡ፣ ብዛዕባ ቢሮክራሲ ከም ዝሰምዑ ይኸውን ኣሎ። ካልኣይቲ ቀላል ርሑቅ ከይከና ናይ ፈንቅል ነጊረካ እየ ብቀዳማይ። ኣብ ናይ ፈንቅል እንታይ ነይራ? መሬትካ ተሸገር። መበራታ መፅሓፍ ከለና ብዛዕባ ሓንቲ ጆክ ነይራ፣ ናይ ሰንበት የገልካ ጆክ። ቆሪፆም ናይ ሓንቲ ደቂቕ ኣብ ቲክቶክ ኣውፂኦማ። ተመሊስካ ናብቲ ክትኸይድ ከለኻ ካ ድራይቭ ይገብሩ ከም ዘለውን ይርስዑ ኣለዉ። ሕጂ እቲ ሕማቅ እውን ሓንሳ ሓንሳ ነናቱ ፅቡቅ ኣለዎ። ግዜ ክወስደልና ድዩ? የስ። ብሕልፊ እዚ ወለዶ እዚ፣ ነንሕዱ ክስታ ክገብር፣ ክላሽ ክገብር ካብ ዝውዕል፣ ዝሕወስ ሓደ ኮይንካ በብዘለካ ይኮንካ ክትሰርሕ ተንዕወት ደስ ይብለካ እዩ። ግን ከዓ እቲ ሕማቅ ከምኡ ክገብሩ ከለዉ ብሓደ ወገን፣ ፑሽ ይገብረካ እዩ እስኻ እውን። ከምዚኣ ተኢሎምና ኣነ እውን ከምዚኣ ኢለ ክሰርሕ ኣለኒ ኢልካ፣ ኒሕ መዓንጣኻ ሸጥ ኣቢልካ ክትሰርሕ ትደሊ ኢኻ። ግን እቲ ፕሮሰስ እዩ። ኦቨርናይት ዝኸውን ነገር ኣይኮነን። I don't know፣ ክትኸብደካ እያ። ትቃለስ ኢኻ ብዓቕምኻ። በዓል ዳንኤል ደጋጊመ ደኣ ጠቒሰዮም ሎሚ፣ ግን ሎሚ ንጎንደይ ብደንቢ ሪኣ ነይረ እታ ቪድዮ። ንካብ ኣስመራ ዝወፅእ፣ እቲ ናሬቲቭ ዝወፅእ ዘሎ ካብ ኣስመራ፣ ካብ ዝነኣሰ ነገር እስካዕ ዝዓበየ ዝወፅእ ብጣዕሚ እዮም ዘመስግኑ ነይሮም። ናይ በዓላት ዝግበር ድዩ፣ ኣብ ዕዳጋታት ከይድካ ዝግበር ድዩ፣ ዕላላት ዝግበር ኩሉ ኩሉ የመስግኑ ነይሮም። እሶም ከዓ ከምኡ ገይሮም ክድግፉና ከለዉ ከዓ ንዓና ሓገዝ ሞራልሲ፣ ኦኬ፣ ፋይን፣ እሞ ከምዚ ኔክስት ካልእ ከተገይረ ኸ እንታይ ኢሎም ክዛረቡሉ እዮም፣ እንታይ ኢሎም ክሕግዙና እዮም፣ ነቲ ናራቲቭ ከመይ ገይሮም ከም ዝርእዩ እውን የርእየካ እዩ። ሶ ሆፕፉሊ እውን ኣብቲ ናይ ትረኻ እውን ክመፅእ ከሎ፣ ከመይ ጌርና ሓቢርና እውን ክንሰርሕ በብወገና ክስታ ክንገብር ንፍትን ኢና። ኣብታ ክላሽ ኦፍ ኣይዲያስ ዝበልክያ እንዴ ስታክ ፀኒሐ ማሲ፣ ክላሽ ኦፍ ኣይዲያስ ተዘየልዩ እዩ ኣነ ደፍርሓኒ። ሕጂ ግን እንታይ እዩ ነቲ ኣይዲያ ከተቕርቡ ከለካ ሪስፔክት ናይቲ ካልእ ኣይዲያ ሒዝካ ማሲ ክብረት ናይ ክህልወካ ኣለዎ። ኣነስ ሓሳብካ ከዋርድ እስኻ ንሓሳበይ ከተዋርድ ዘይኮነ ንረዳዳእ እዩ ዘለና። ተተዛሪበስ ትመልእ ደንቆሮ ገለ ኣይኮነን። ማሲ ኣነስ እዛ ዝገበርክያስ ብከምዚ ዓይኒ ምርኣኽዋ ኢለ ክዛረበክን መን ኮንኪ ክስኺ ኢለ ክጅምር ከለኹ፣ ኣብ ሳይኮሎጂ እንታይ እዮም ዝብሎ ማዕፆ ድሕሪ ምኽፋት ትበሃል ኣላ። ማሲ ኳሕኲሕካ ሓደ ሰብ ስኽፍት ምስ ኣበልካ ኢሉ ተፀኒሕካ ኣውቶማቲካሊ ንስኻ እውን ከምኡ ኢኻ ትኸውን። ኩሉ ነገር ኣሎ ድዩ? ማሲ ትዳሎ ነቲ ኣሽሙ ክትኮን ኢሉ ተፀኒሕካ ከዓኒ ፍሽኽ ኢልካ ትኣትዎ። ከያ ትብል። ሕጂ ኩላህናስ ነፀብራቕ ነናይ ነብስና ኢና። ተፀሪፈኪ ኣማራፂ ይብልክን። ዲፈንሲቭ ሞድ ኢኻ ትኣቱ ኢሚዲየትሊ። ሕጂ ንምንታይ ኢና ተጋጊኺ ጌጋ ሪአ እኮ ክኸውን ይኽእል እየ። ንኣብነት ቀይሕ ባሕሪ ኢልኪ ምሽ ኢለኪ። ክንደይ ተሓምቂ ኢኺ ትስኺ? ገለ ተኢለኪ ይበሎ ሽሙ እንድዩ። እወ፣ ከምኣ እየ ዝፈልጥ ኣነ እንታይ ዶ ትብለኒ ክብለካ ክእል እየ። እንታይ ኢኻ ኮንካ? እምባ፣ ኣነስ ንሕናስ ናይ ጥንቲ ሽም ኣለና ባሕሪ ኤርትራ ዶ ንብሎ? ተማሂራ ከይድ ካብዚኣ። ባሕሪ ኤርትራ ንብሎ፣ ንደቅና ከዓ ባሕሪ ኤርትራ ንብሎም። ኣብ ትምህርትና ነእትዎ ባሕሪ ኤርትራ እዩ ሽሙ። ኣብቲ ናይ ጥንቲ ንበሎ ገለ ተኢልና ግን ኦኬ፣ ጽቡቕቲ ሓሳብ። ኣብ ርእሰይካ ክትተርፍ እያ። እወ። ኔክስት ታይም እውን ገለ ክብል ተኮይነስ፣ ኣሃ፣ ከምዚኣ ኢሉኒ ነይሩ ኢልካ ብጽቡቕ፣ ብኦፕቲሚስቲክ ወይ ኮንካ ተቐቢልካዮ ትኸይድ። ሕጂ እሱ እቲ ክንበሃል ከለና ሲ፣ እናጥቃዕና ደይኮንና ክንብሎ ደለናስ፣ ርእይቶይ ናተይ ከምዚኣ እያ። ናተይ ርእይቶ እዚኣ ትመስል። ኣብ ርእይቶኻ ትጋገ ዶ? ክንደይ ሳዕ መወዳእታ ደይብሉ። ዓንቶ ኢለኪ ነብስና ኢና ደልደልና። ነብስና ከዓ እናተጋገና ኢና ንደልያ። ደይጋገ ኣይፀፍፍን እዩ። ትጋገ፣ ዓሚ ትጋገ፣ ቅድሚኡ ነበረ። ሕሰብ የን፣ ዓንቶ ይብለኪ ነይረ። ወዲ 20 ዓመት ከሎ ኣነ ክእል ከለኹ ተስካ፣ ኣነ መቐተልኮ ነቲ ወዲ 20 ዓመት ናተይ ተትረኽቦ፣ ሰጒደ፣ ሰጒደ። ምኽንያቱ መወዳእታ ደይብሉ ጌጋ ይትገብር። በቃ መዓት ጌጋ። ግን እሱ ተዘይህሉ ከዓ እዚ ሕጂ ደሎ ኣይምኾነን ማለት እዩ። እዛ ሕጂ ትገብራ ደለኹ ጌጋ ከዓኒ ኣሽሙ ሕጂ ጌጋና ብክብረት ደረጃ ንበሃለሉ። ምኽንያቱ ኣስራሐይ ነይሩ ደስ ትብለኒ ዓመይ እዩ። ይእክበና ቅድሚ ስራሕ ምጅማሩ። ካብ ኩላህና ድዓቢ፣ ካብ ኩላህና ድዓቢ ይብል እቲ ስራሕ እዩ። ዋላ ኣነ ሓላፊኹም ይኹን ገንዘብ የእትወሉ ገለ፣ ካባይ እቲ ስራሕ ይዓቢ። ካብ ኩላትኩም እቲ ስራሕ ይዓቢ። ካብቲ ኣቑሑት እቲ ስራሕ፣ እቲ ኣምር ናቱ ይዓቢ። ሕጂ ንሕና ኤርትራውያን እንዲና፣ ካብ ኩላህና እታ ሃገር ትዓቢ፣ እቲ ኣምር መስሪትናያ ዘለና እታ ኮሚኒቲ ትበሃል። ኣብቲ ናሃሉ፣ ኣብቲ ናሃሉ፣ ካብ ኩላህና ንሳ ትዓቢ። ሕጂ ኣነ ናተይ ኢጎ ጥራይ ሒዝኒ ገለ ምሻሎ ንኹሉ ክምልሰሉ ክትኩሰሉ ገለ እቶም ካልኦት ከምኡ ገለ መለ ኣይኮነን። ንውፃእ ሕጂ። ሕጂ ንግሆ እዩ ከምኣ ድብለና። ስራሕ ክጅምር ከለና ካብ ኩላህና ድዓቢ መን እዩ? ስራሕ። እታ ስራሕ እያ። ሽዑ እንታይ ንኸውን? ቅድም ክንሰርሓ ከለና እንታይ ኢና ንኸውን? ርእይቶ፣ ርእይቶ ክንቋቕ ንውዕል ነርና። ምክንያቱ ኣነ ፍልጠተይ ከርኢ ይደሊ ኣብቲ ተኣሽሙ። ኣታ ሰብ እዚኣ በዚኣ ክትፀርባ ከለኻ ሓሸም ክትብል እያ። ግን ኣነ በጃ ከለካ ኣስተውዕሎ። ሽዑ ሙሉእ መዓልቲ ናተይ ኣይድያ ስታ ኮይና ደይ ተዓወተት ኢለሲ ሓኾት ትብል። ካብኻ ከምኡ ሚኒ ንበሃል። ኣብ መወዳእታ ስራሕ ካባና ድዓቢ ተኮይኑ ግን ዋዕ ዓይነይ ትሓሽ። ኣነስ ብከምዚኣ ዶ ንግበራ? ከምዚኣ። ሽዑ እታ ዝበለፀት ሓሳብ ኣብኣ ከለኻ እያ ትርድኣካ። ኦኬ፣ ስለምንታይ ኢና ንቕበላ? እታ ስራሕ ስለ ትዓቢ። ሕጂ ኣባና ከዓኒ ካብ ኩላህና ድዓበየት እታ ዓንቶ ኢለኪ። ካብ ውድብ ገልበል ደይኮነት እታ ሃገርና ነዛ በፂሕናያ ዘለና ኤርትራዊ እንታይ እዩ? ዝኾነ ህዝቢ ክበፅሖ ደይከኣለ፣ ብዙሓት ህዝብታት ተመንዮም ክበፅሖ ደይከኣሉ ሓደ ነገር እንተተቆምጢዑ እንተተሰንኪቱ ገለ በፂሕዋ እዩ ሃገርነት ትበሃል። ወዲ ሰብ ኣብዛ እዋን እዚኣ ክበፅሓ ድኽእል ናይ ሶሻል ጥርናፈ ሃገርነት እያ። ንመጻኢ ድማ ዓውለማውነት ገለ መጽእ ይኸውን። ኣብዛ እዋን እዚኣ ግን ሃገርነት እያ። ሕጂ ጠርኒፋሃና ኣላ እሳ። ካብ ኩላህና ትዓቢ ሕጂ እሳ ኮይና ኣላ ማለት እዩ። ሕጂ እሳ እንድሕር ዓብያ ናተይ ኢጎ፣ ናይ ገሊአን ማሕበራት፣ ናይ ገሊኦም ሓያላት ሰባት፣ ናይ ገሊኦም ጽልዋ ዘለዎም፣ ናይ ስልጣን ዘለዎም ገለ ኣይኮነን። ድሌቶም ይኹኑ፣ ኣብ ድሌቶም ቦታ ሃለዎ፣ ፖዚሽን ሃለዎም፣ ገለ ሃለዎም፣ ካብ ኩላህና ድዓቢ እቲ ሃገር፣ ካብ ኩላህና ድዓቢ እቲ ስራሕ እዩ። ሕጂ ግድን በቃ ክስማዕ ክኽእል ኣለዎ። ኣነ ድበልኮ በይ ደለኻ ኢኻ ገለ ሲ ኣይኮነን ክንበሃል ዘለና። ሕጂ ስራሕ ካባና ይዓቢ፣ ሃገር ካባና ትዓቢ። ነንሃና ግን ሪስፔክት ሃገር ስለ ዘለና ኢና ከዓ ዘለና። ዓንጃል እንዴ ግን ሪስፔክት ግበሩለይ። በቃ እታ ጌጋይሲ ኣይቶ ቡክ ሪቪወር ብኸመይ ኢኻ ኣቲኻዮ እቲ ዓለም ናይ መፅሓፍቲ? መፅሓፍ ምንባብ ትፈቱ ኢኻ ኦብቪየስሊ። ኦር ብወዝቢ እዩ ኣርትዖት ጀሚርካዮ? ዋይ፣ እንታይ ዓይነት መፅሓፍ ተንብብ ትፈቱ እሞ ንስኻ ከም ሰብ? ከምቲ ዓንቶ ይድበልኩ እቲ እዚ ዓይነት መፅሓፍ ገለ ኣይትብልን ኢኻ። ክብለኪ ይክእል እየ፣ ግን ሓንቲ ሰብ ተፀልላላ ተኢሎምኻ ተንብባ። ሕጂ ገሊኦም ኣለዉ ኣንባባይሲ መጀመርያ ሕውስዋስ ይደንብብ፣ ሽዑ እናፀረየ ይድኸይድ፣ ገለ ኣብ ገለ ይበፅሕ ይብሉኻ። ኣነ ኣብ ከምኡ ደረጃ ኣይበፃሕኹን፣ ግን ብባርቲ ጀሚሩ ማሲ ስነ ጥበብ ትጅምር፣ ስቕ ኢልካ ትፅሕፍ፣ ሽዑ ሓደ እዚኣ መፅሓፍ እዚኣ እኮ ምስ በለካ ትወሃብ። ሕጂ ኣነ ሞር ናብ ኮሚክ ገፀይ ይገብሮ እቲ ናተይ ፅሕፈት ምሽ ኣሎ። ንሓደ ኣቕለለይ እንዶ፣ ቅልል ኢልካ እስከ ንገረኒ፣ ኣስሕቐኒ እስኪ ገለ መለታት። ሲሪየስ ሲ ቡን ፀላሚኡ ገለ ኣይኮነ ትብል ሲ፣ ፀሊም ፀሊም ቡና ገለ ገለ ኢልካ እስከ ንገረኒ። ኣቢልካ ቆልዓ ዝርድኦ ጌርካ፣ ምክንያቱ ኣእምሮ ኣይማዕበለን። ብኸምኡ ዝጀመረ እዩ እቲ ታሽሙ። ንነገራት ሲ ኣቕሊልካ ክዝረብ ደስ ይብለና ኣነ። ሕጂ ከቕልሎ ከለኹስ ሰባት ኢንጆይ ይገብሮ ጀሚሮም። ብኣታ እዚኣስ ጽብቕቲ፣ እስከ ኣብ ከምዚኣ እስከ ፈትና ገለ ይብሉኒ። ኣብኣ ትፍትን። ሕጂ መጽሓፍቲ ናይ ነዊሕ ተመክሮ እዩ። እቲ ኣብቲ ስነ ጥበብ፣ እቲ ናይ ኣርት ቀንዲ ብፍላይ ኣዱላይ ትበሃል ማሕበር ነይራትና። ኣነ ብከምኡ እየ ኣርት ጀሚረ፣ ቀስ ኢለ እናተማሃርኩ፣ ኣብኡ እናሰራሕካ፣ ሽዑ ኣብኡ ርኢኻ እዮም። ናይ ኣቦና ሳንዲያጎ፣ ፍላስፋ ሳንዲያጎ፣ ኣብ ብዙሕ ኣጋጣሚ ይብላ ስለ ዝኾንኩ፣ ኣብዚኣ እውን ገጥማ ክደግማ፣ ወይለከ ትበሃል ኣላቶ። ፍልስፍና ወይለከ እያ ትበሃል። ፍልስፍና ወይለከ እንታይ ድብላ ሳንዲት? ግጥሚ ክፅሕፉ ትርኢ እሞ፣ ግጥሚ ፅሕፍ መሰበልካስ፣ ዎ፣ እዛ ናትካ ዳ ከመይ ዳ፣ እዚኣስ ኣብ ከምዚ ተትገብራ ብሉኻስ፣ ወይለከ ንባ ክገጥም እኽእል እየ ይብል ኢልካ። ፅንሕ ኢሉ ከዓ ምስ ገጠምካ ገለስ ክዋስኡ ትርኢ ገለ መለስ ንእሽተይ ኮራስ ትሕዝ እሞ፣ ቧ፣ እስኻ ክተ ገለ ምስ በሉኻስ ወይለከ። ሕጂ ኩላህናስ ብወይለከ ኢና ንምዕብል እያ ትብል እታ ፍልስፍና ናቱ። ሕጂ ኣነ ናብቲ ናይ መፅሓፍቲ ብወይለከ ይመፅእ። ገለስ በጃኻ እዚኣ ግበርልና ገለ ምስ፣ ኣታ ኣነ ደኣ ምዃም ምስ ገበርኩዋስ ወይለከ። ሰብ ገለ ምስ በልኩ ወይለከ። ኣታ፣ ደሓን እባ። ደሓን እባ፣ እወ። ፍልስፍና ወይለከ ኣብ ኩሉ እዩ ዝሰርሕ። ወይለከ እናበልና ዋላ እዛ ትገብሩለይ ዘለኹም እዮም። መጀመርያስ ቧ፣ ኣታ ከመይ ኣብ ገለ ሚድያ ክትዘርግሑኒ ምስ ወፀት ግን ወይለከ፣ ወይለከ። ደሓን እባ። ቧ፣ ደሓን እባ፣ ወይለከ እናበልካ ፍልስፍና ወይለከ ንኹሉ ናብኡ የምፀካ። ሕጂ ብኸምኡ እየ መፅየ። ፍልስፍና ወይለከ ገለ ማለት እቲ ዛንታ ምንጋሩ እንዳ ኩስቶ ቀዳመይቲ ዝሰርሓኽዋ ናይ ኩስቶ እያ ገለ ክንድብለኪ። ተረዲኒ፣ እወ። ፍልስፍና ወይለከ እዩ ኣብዚ ደረጃ ደብፅሐካ። ፍልስፍና ወይለከ ከዓ ይኸይደና ኣሎ። ናብኡ ክኸይድ እዩ። ሓድሽ ደይ ንፈልጦ ማዕፆታት ገለ መለ ከፋፊቱ እውን ኣሽሙ ገብረለይ። ዳርጋ ዓንቶይ መዓስ ኢኻ ነጊርካኒ ነይርካ፣ መፅሓፍ ትወፅእ ኣላ ሓዳሽ ድሕሪ ክልተ ሰሙን፣ ዕለት 27። ድሕሪ ባይታ ኣቕሩብተይ ናይታ፣ I know፣ እቲ ዕላል እኳ ክግበር እዩ፣ ኣብቲ መመረቕታ መፅሓፍ እውን ኣለና ብሓንሳብ፣ ግን እንታይ እያ፣ ብኸመይ እያ መፅያ እታ ሓሳብ? በይነይ ኣይኮንኩን፣ ቲም ኮይንና ኢና። መንእሰያትሲ ተራኺብና፣ ኣርባዕተ ኮይና፣ ድሓርቲ ሓደ ዓርክና ኣይጠዓሞን ኣጋጣሚ። ንዓ እውን ብፍላይ እታ ናይ ቲም ወርክ እውን ትገብሩልና ትኾኑ፣ AMN መንእሰይ ተኣሽሙ። እታ መፅሓፍ ናይ ቅድሚ 2500 ዓመት ዝነበረ እዚ ሳንጹ ድብሎ ብዙሓት ሰባት ጠቕስዎ እዮም። ናቱ እዩ። The Art of War። ሓደ The Art of War እያ እታ ተኣሽሙ። ሕጂ ንዓ ነዚ ሕብረተሰብና ሲ በይነይ ክፅሕፈሉ በይኑ ይኽእል እዩ፣ ግን እስከ ቲም ኮይንና እስከ ንግበር። ከምዚ ዓንተይ ንብሎ ዘለና እናተረዳዳእና፣ ሰለስቴና በበይንና ኢና። ካብ ዝተፈላለየ ድሕረ ባይታ መፂና ገለ ሓንቲ ላይን ክንፅሕፍን ክንበኣስን ሙሉ መዓልቲ ቆይቁይ ጥዋዕ ዋዕ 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 ኢና ክንበሃል ንውዕል። ኣብኡ I don't know ንብሎ ንኸውን ኣብቲ ተኣሽሙ። ሳንጹ ተሪኢኻያ እታ መፅሓፍ 33 ገፅ እያ። Really? ኣይንበብካን ዝኣሰብኩ ሓቂ ዘረባ። ዋው። ውቁ ባእሲ እዩ። ሓደ ሓደ እቲ እዚኣ ከምኡ ይኮነት። 500 ተትኸውን ከ እንታይ ምወሰደልኩም? ሽዑ ንሕና መጢጥና መጣጢጥና ኮመንት ደሎ ወሲኽና ገለ 200 ፔጅ ገይርና። ምክንያቱ እቲ ድሓር ግን እንታይ ኮይና 2 ዓመት ናብ ሳልሳይ ዓመት ዝኸደ እዩ። እቲ ብፍላይ እታ ክንጅምራ ከለና ብፍላይ ኣላ እቲ ሚካኤለ ዝበሃል ዓርከይ ወዲ በረታ ኢሉ ካልእ ተረፈ ኤንጌጅ ትገብረና ማለት ብሓንሳብ ኮይናስ እሂን ምሂን ንበሃል። ከምታ ድበላኻ እቲ ሓደ ደንብቦ መፅሓፍቲ ሰሚዕናዮ ደይን ይፈልጥ። እቲ ሓደ ዘለዎ ፐርስፔክቲቭ ምስ ኤንጌጅ ምስ ገበርና ገለ ዓይነት ወፂኡ ማለት እዩ። ሕጂ ግን እታ ሓሳብ እንታይ እያ? The Art of ሳንጹ ሲ ብፍላይ ድሕሪ 1980 ኣብ ዓለም ዳርጋ ህብብቲ እናኾነት እያ ከይዳ። ማሲ ተኣሽሙኣ ደይፈረሰ። እዚ ኩሉ ዓመት ኣሽሓት 2500 ዓመታት ሓሊፉ እንከሎስ ጽልዋኣ ስጋብ ሕጂ ደይ እዚኣስ ብቋንቋና ደይ ንትርጉመሉ። ሓደ ክገብራ ኣይከኣለን። ሰለስተ ኣርባዕተ ኮይና ደይ ንገብራ ገለ ኢልና ኢና ተርጉምና። ሕጂ ዕለት 27 ወርሒ ለካቲት ክትምረቓ። ኩሉ ሰብ ፈልጦ እዩ ብእንግሊሽ ገለ። እስከ ብቋንቋና ኸ ንተርጉማ ገለ ኢልና። ብዙሕ ሰብ እኳ ኣይተሓጎሰልናን። ኩናት። ኣዋ፣ The Art of War፣ እዋ። ህዝቢ ኤርትራ ሰንቢዱ እዩ ብኩናት። ኣታ ኩናት፣ ኣታ። ኖ፣ ኖ፣ ሕጂ ከነረድእ እንታይ ኢና ንብል? ኩናት ኣይኮነትን። እቲ ሽም እዩ ኩናት እምበር። እቲ ታክቲክስ እዩ እዚ። እወ፣ ኩናት፣ ህይወት ኩናት እዩ። ምንባር ኩናት እዩ። ምብላዕ ኩናት እዩ። Exactly. ደገ ምውፃእ እውን ኩናት እዩ። ኩሉ እዩ። ኩናት እንዲ እቲ ፍልስፍና እዩ ኣብዚ ሰጊሩ ዘሎ። እምበር ኩናት ክበሃል ከሎ ኳሕ ቡም ጫሕ ገለ ኢልካ ቅተሎ ገለ ደም ኣውፃዮ ገለ ጥራይ እውን ኣይኮነን። እቲ ናቱ ትሕዝቶ እቲ ውሽጣዊ ኢሰንስ ኣለዎ። እሱ እዩ ኢና ከነስግሮ ደሊና ንሕና ብኩናት ኣይትረድኡልና። ኣይትረድኡልና። ደሓን፣ ቀሪባ ክልተ ሰሙን እያ ተሪፋ ዘላ። ብሰላም የራኽበና። ኣሜን፣ ኣሜን። እስኻ ኸ ክትፅሕፍ ዶ ትሓስብ ታሪኽ ወይ ዛንታታት? ንኣብነት እውን እቲ ታሪኽ ፊክሽናላይዝ ጌርካ እውን ከተውፅኦ ትኽእል እንዲኻ። ኣብ ሜይቢ ፊክሽናላይዝ ጌርካ ተውፂኻ ከዓ መጥቃዕቲ እውን ክበዝሖ ኣይክእልን እዩ ዝብል ኣተሓሳስባ እውን ኣለና። ሓንሳ ሓንሳ ይብላ እየ እዚኣ። ናይ ግድን ኣይኮነን፣ እቲ ክፅሕፍ ዝደልየ ሰብሲ ብኣክቹዋል ፋክት ዘይኮነስ ወሳሲኽካ፣ ፊክሽናላይዝ ጌርካ ከተውፅኦስ ትኽእል ኢኻ። ከምኡ ሓሳባት ኣለካ ዶ ንስኻ ኸ? ሕጂ ኣክኒ መፅሓፍ ኢልና ንዛረብ፣ ኣነ እንታይ ደስ ዝብለኒ ማሲ ንሓደ ሓሳብ ብምንታይ ክወፀልካ ይኽእል እዩ። ንኣብነት ሓሳባትካ ብግጥሚ እውን ተውፅኦ ትኽእል ኢኻ። ግድን እታ ግጥሚ ክትበሃል ትኽእል እያ። ሓደ እዋንሲ ናይ ግጥሚ ተኣሽሙስ ብዛዕባ ሰማእታት ጸሓፉ ኢሎምና። ሕጂ ሰማእታት ሲ ማሲ ትፍትን ኢኻ፣ እስከ ክገጥም እዩ ብዛዕባ ሰማእታት ገለ ኢለ፣ ሰማእታትና ሓሊፎም ወዲቖም ገለ ደም ኮይኖም ከምቲ ንብሎ ገለ። ነብሰይ ግን ክፈትዎ ኣይከኣልን። ሕጂ እቲ ናይ ሰማእታት ግጥምስ ክልተ ላይን እዩ ዝመጻና። ሽዑስ መድረኽ ተገይርልና ገለ መለ ናይ ሰማእታት ኮይኑ ገለ ተባሂሉ። ማሲስ ናይ ሰማእታት ገብሩ ነይሮም። ደይበ ኣነ እታ ድመጸትለይ እዛ ድብለኪ ፈጣሪ ርእዩ እያ ትብል። ፈጣሪ ፍኹሰት ልቢ ወዲ ሰብ ርእዩ ንብጻይኩም ማዕረ ነብስኹም ኣፍቅሩ ኢሉ። ሰማእታት ንብጻዮም ልዕሊ ነብሶም ከፍቅሩ ፈጣሪ ርእዩ። በቃ፣ ሕጂ እንታይ ማለት እየ? እዚኣ ናይ ሰማእታት ሓሳባት እያ። ናይ ሰማእታት ክመጹ ንኸለዉ ሲ እዚ ዝመጸልካ ሓሳብ ኣብ ግጥሚ ጥርነፉለይ በቃ፣ እቲ ገሊኡ ሰብ ኣብ 1000 ፔጅ ክመጾ ይኽእል። ሓደ ሓሳብ ማለት እዩ። ብመልክዕ ደርፊ ክመጾ ይኽእል እዩ። ክሊፕ ብመልክዕ ፊልም ክመጾ ይኽእል እዩ። ከሰጋግሮ ከሎ ማለት እዩ። ብመልክዕ ጨፈራዊ ማሰ እውን ክመጾ ይኽእል እዩ። ሓደ ሓሳብ ማለት እዩ። ሕጂ ብምንታይ ተሰጋግሮ፣ ከም ትጽሕፍ ዲኻ ኢልክኒ፣ ኣነ ብምጽሓፍ ገለ ኣይኮነን ዝመጸለይ። ብኮሜዲ ዝመጸለይ ሓሳባት ኣሎ። በቃ ሓደ ሓሳብ ክሓስብ ከለኹስ ብኮሜዲ ምጻዮ። ግን እቲ ሓሳብ ብዛዕባ ኣይትስረቑ ክኸውን ይኽእል እዩ። ኣይትስረቑ ካ ክንመጽእ መልእኽቲ ውሽጡ ኣለዎ። ሕጂ በየናይ መልክዕ ተውጾ? ኣነ ብድመጸኒ፣ እዚኣ ግጥሚ ትኸውን ኣለዋ እዚኣ ትብል። ሕጂ ብኮሚታት ከውጽእ ማሲ ዳሓስቦ ሓሳብ ኣለኒ። ገሊኡ ዋላ ብኮሜዲ ገይረ ከውጽኦ፣ ገሊኡ ግጥሚ ኮይነን ላይን ኮይነን ወፀ፣ ገሊኡ ከዓ ስእሊ ኮይኑ ዝመፀኒ እውን ኣሎ። ሓደ ሓሳብ ሲ ስእሊ ኮይኑ ይመፀካ። ሕጂ ዋይ እዚኣስ፣ እዛ ስእሊ እዚኣስ ከምቲ ዓንቶ ይደልካ ኣብ ርእስኻ 100 ካብ 100። በቃ። ኣምላኽ መቸም እዛ ኣብዚኣ ደላ ታሽም ፍልይቲ እንዲ ገይርዋ። ናይ ብሓቂ። ኣብ ርእስኻ ሰኣላይ ትኸውን፣ ፒካሶ ትኸውን፣ ደራሳይ ትኸውን፣ ዳይሬክተር መራሒ ሃገር ትኸውን፣ ፕሬዚደንት ሃገር ኤርትራ ትኸውን ኢኻ እኮ። ውሕደካ ወረ ከምኡ ዳ ኣና መልኣኽ ገለ ኮይኑ ዝረኣየ እንገብገብ ገይረ ድሌትካ ትነፍር ኣብ ርእሲ ሲ፣ ከምዚ ኣንስታይን ድብሎ እዩ። ኣድማስ ዓብዪ እዩ ትብሉ፣ ኣይዕቀኒ ትብሉ። እንኳዕ ንርእሲ ትፈልጥዎ። ናይ ኣድማስ ኣድማስ እዩ። ኣድማስ the square of ኣድማስ እዩ ርእሲ ናይ ወዲ ሰብ። ሕጂ ኣብኡ ድሌትካ እዩ ከምዚ ድበልክዮ፣ ግን ሽዑ ከተውፅኣ ከለካ እዛ ድበልክያ ንፍቕሪ ሕጂ ንዓይስ ግለፃ ብሉኒ ስእሊ ጥራይ ኮይና ትረኣየኒ። በቃ ሓደስ ልቢ ሒዙ እናጎየ ጥራይ ትረኣየኒ። በቃ ስእሊ በቃ ሓደ ቶግ እናበለት ኣብኡ። ድሕር ኮይና ቶግ፣ እሳ እንድሕር ኮይናስ ብስእልስ ከውፃ ይኽእል ዶ? ንዓ ተኸይድያ። ሕጂ እታ ሕቶ ሪፍሬዝ ገብራ ብዝተፈላለየ መልክዕ ገለ ክብልሲ ይደሊ። ናብ ነዛ ድብላ ደለኹ። እዛ ድብላስ ክብል ስለ ደለኹ፣ ተብልና ከዓ ስለ ደለኺ፣ እተን ክብለን ድደሊሲ ብዘረባ ክብለን ስለ ዘለኒ እየ ክብለን ደለኹ። ተረዲኒ። ንኣብነት ብዛዕባ እዛ ማልያ ከዕለኪ ክብል ስለ ደለኹ እየ እዛ ማልያ ሕትምያ ማለትሲ ይብል ኣለኹ ኢለ እየ ዝሓስብ ኣነ። ብኩሉ ትብል ኢኻ፣ ብጨጉርኻ እውን ትብል ኢኻ። እዚአን ኣቀማቕማ እዚኣ ገይረያ ተመፅየ ትብል እያ። ብከዳድናኻ ትብል፣ ብሕንጥሸው ትብል። ብኩሉ። ኣደይ ተዕለኒ ፅብቕቲ ተኣሽሙላ፣ ተላኢኹ፣ ብሰውራ ተላኢኹ ኢዱ ሂቡስ ሰላይ ንክኸውን እዩ። ስድርኡ ምቕባል ኣብዮም። ስድርኡ ምቕባል ኣብዮሞ፣ እቲ ዓዲ ንባዕሉስ ምቕባል ኣብይዎ። ሕጂ ክቃወሞ ከዓ ኣይከኣሉ። ምክንያቱ ኣብቲ ደርግ እዩ ደሎ፣ ኣብቲ ሰዓት እዩ ምስኦም ኮይኑ ምስቶም ደርግ እዩ ድረአ። ወቃ ከም ስርዓት ፊንፊን ይብል ገለ መለ፣ ግን ተልእኾ ኣለዎ። ምዃኑ ስድርኡ ኢደይ ሂበ እዩ ድብል። ንኩሉ ሰብ እንታይ ድብሎም? በቃ ኣበይ ደሎ ሰውራ፣ ኣበይ ደሎ እዚኦም እዞም ተገንፀልቲ፣ እዞም ሓሰውቲ ዕላማ ስለ ዝኾነ ማለት እዩ። ሕጂ ድሓር ድሕሪ ናፅነት እንዲ ደዕልል እቶም ዓበይቲ ቦታት ከዓ ይፈትውዎን እዮም፣ ኣዴታት ገለ መለ። ሕጂ እናኸዱ ከለውስ በዚ ይሓልፍ ምሽ? እፈልጣ እንታይ ማለት ምዃኑ። ሰዓል ኣይኮነን ሓይሞም እቶም ሙሽሙሽ እዮም ዝብልዎ ዘለዉ። እዚኣ መግለፂ እዮም እያ። ከምዚ ዓንቶ ይደወልኩ ሰብ ብድሌቱ ይዛረብ፣ ብጨጉሪ ይዛረብ፣ ብእዝኑ ይዛረብ፣ ብኦክያልኡ ይዛረብ። እቶም ኣቦታት ይዛረብዎ እዮም ዘለዉ። ኣንታ ድርባይ እንታይ ከፊእካ? ካብ ኣሕዋትካ ሃዲምካ መፂኻ። እያ እታ ዘረባ። እያ እታ ዘረባ። በለ ኢሎም፣ በዚ ትሓልፍ ከለኻ፣ ዋይ፣ ሰዓል እብሉ። እሺ ክብል፣ እሱ ከዓ ህዝቡ ስለ ዝኾኑ፣ ስለ ዝፈልጦም ማለት እዩ። ኣዴታት ትብለኒ ማዘር፣ ጓይላ ይገብራ ምሽ፣ ኣጋጣሚ መርዓ ኮይኑ፣ እሱ እትው ተኢሉ፣ ፀሓይ ዶ ቁሪ ወዲካ፣ ገለ መለ ኢለን። ደርፋ ኣለዋ እኮ፣ "ፀሓይ ዶ ቁሪ ወዲእካ" ገለ ኢለ እገልፅ ብዛዕባ እቲ ዘለዎ ኩነታት፣ ብዛዕባ እታ እዋን፣ ብዛዕባ እታ ገለ መለ ገለ ይገልፁ ማለት እዩ። ሕጂ ንሕና ኩላህና ከምኡ ኢና ንገብር ንብል ኢና ማለት እዩ። እቲ ምባል ብዝተፈላለየ መልክዕ ኢኻ ትብል። ከምዚ ድበልኮ ካብ ስታይል ጨጉሪ ጀሚርካ ብኣፍ፣ ብመፅሓፍ፣ ብገለ መለ ኩላህና ንበል ሓሳባትና ንግለፅ እዩ እቲ ተኣሽሙ። Thank you ሃክ ሓወይ። እታ ዝሓሰብናያ፣ እታ ዝደልያ ሹቶ ሃሪመ እየ ሎማዓንቲ። ሆፕፉሊ ከዓ ኣብ ካልእ መደባት እውን ክንራኸብ ኢና ግድን እዩ። ዛዋ ፍፁም ፍፁም ኣይንጋደፍን፣ ምግዳስ ኣይንገድፍን ኢና። ዳናይት ሓንቲ ፅብቕቲ ዝገበረት ኣብ ህይወታ ዘላለየትና መዓልቲ እንድዩ። ብጣዕሚ ኢና ነመስግና ንዳናይት ሓፍትና። ሙሉእ ዓወት እምነየልካ በዚኣ መመረቕታ መፅሓፍ። ግድን ክንመፀኩም ኢና፣ ብሓንሳብ ኣለና። ከምዚ ኢልካ ንእሽተይ ዕላል ምግባርካ እውን ምሳይ፣ thank you። ቀፃሊ ዓወት የራኽበና። ኣነ እውን እናመስገንኩ እየ። ከምዚ ጌርኩም ምስ እንታይ እዮም ዘሎ እቲ ኣንጉዕኻ ስጋብ ዝውዳእ ከምዚ ጌርኩም ፅሙቕ ኢልኩም ናይ መዓርቲ ቅጭኡ ምሽ ኣሎ። ተውፅኦ ተኾንካ መጀመርያ እንታይ ኢኻ ትገብሮ? ትፀቕጦ። ፅሙቕ በለ ቢልካ ኢኻ እተን መዓር ተውፀን፣ ሽዑ ኣፍካ ተእትወን። ሕጂ ካይካ ማስቲካ ድዩ? ኣብ መወዳእታ እንታይ ትገብሮ? ትብል ሕጂ የሜንካ ፅሙቕ ኣብል ነው፣ ገለ ኣብ መወዳእታ ኣብ ኣፍኩም ተእትውኒ። ኣጆኻ፣ ኣጆኻ፣ ተመላላሳይ ገና ክንገብረካ ኢና። ዝወዳእኹ ኸዓ ኣይትረስ። ኣይ፣ ደሓን፣ ደሓን፣ ኣጆኻ፣ ኣለና፣ ተሞትና። ኣካል ናይ ተኸፍአ ናተይ መፅሓፍ ተፃሒፈ ተወዲአ፣ ኣብኡ ቡክ ሪቪው ከምፀካ እየ ተኸፍአ። ኢንሻላህ። Thank you። ክኸውን እናመስገንኩ እየ ኣነ። ኣነ እምበር thank you። እዞም ዝስእሉና ዘለዉ እውን ክብረት ሃበልና። ኣሕዋትና ሰኣልትና ሳምን ሚክን ብድሕሪ ባይታ ኮይኖም ኩሉ ግዜ ዝስእሉኒ። ተኸታተልቲ ዳኪና ቶክ ሾው፣ ናይ ሎሚ ዛዕባና ከም ዝመስል ነይሩ። ኣብ ቀፃሊ መደባት ስጋብ ንራኸብ ሰሰናዩ።